ኣሕዋተይ ዲያቆናት ናይ ክርስቶስ ኣገልገልቲ ሰቡትን ኣንስትን ኣወዳትን ኣዋልድን ህፃውንትን ኣረጋውያንን ካብ ሓጢኣትኩም ፍቱሓትን ንጹሃትን ኩኑ 12 ግዜ እግዚኦ መሃረነ ክርስቶስ ጸግወነ ኣብየ ካህን በጸሎትከ ቅድስ كمون بنت اجزيتنا مريم مهارنا كرسوس مال 10 تخلتين بنت اجزيتنا مريم كرسوس بنت اجزيتنا مريم كرسوس بنت اجزيتنا مريم مهارنا كرسوس بنت اجزيتنا مريم كرسوس بنت اجزيتنا مريم كرسوس بنت اجزيتنا مريم مهارنا كرسوس بنت اجزيتنا مريم كرسوس بنت اجزيتنا مريم كرسوس بنت اجزيتنا مريم مهارنا كرسوس بنت اجزيتنا مريم كرسوس بنت اجزيتنا مريم كرسوس بنت مريم مهارنا كرسوس إذا سعزي بيتنا مقابر ساعات معتنا كمون دك أسام سال مثل البلد ودعتا قتيات مسد نجبار يسنيات محرن أملاخ أبون ويتانا أملاخنا مدحنان إيسوس كريستوس تتيرنا رجلنا عكبنا تقبل الظهري لكننا نسبب ساعة زواج سنة همونا مسكنا لنا حجو النعوب ذاك على تزي أنا كل زمن هوتنا نعوب فراف وسم سلام كعقبة كل زمن لق أبيه أملاخنا نلمنا أو ويتانا እግዚአብሔር ትመልኽ አቦ ወይታናን አምላኽና ኢየሱስ ክርስቶስ ልዕሊ ኩሉ ኩነታትን ኩሉ ኩነታትን አብሽ ኩሉ ኩነታትን ነመስግነካ ኣለና ስለዝሰተርካናን ዝረዳእካናን ዘዕቆብካናን ናባኻውን ስለዝተቐበልካናን ስለዝራህራህካናን ደገፍካናን ክሳብ ዛ ሰዓት እዚኣ ስለዘብፃሕካናን ነመስግነካ ኣለና ኦ መፍቀሪ ሰብ ካብቲ ሰናያትካ ንሓትትን ንልምንን ኣለና ኣብዛ ቅድስቲ ዕለት እዚኣ ናብ ኩሉ ዘመን ሂወትና ንዓኻ ብምፍራሕ ብፍፁም ሰላም ክንፍፅም ሃበና كل قناعات كل فتنان كل قبل شيطان مخرخ فاسبات كبهم بدون زخونه من العسلان او قيتا خبا يرحق كاب كل حزب خان كاب زك قدوس بوتا خا ازون ارحق كل سنيات نجد نجرن عدلنا مخنيات السخاء ثمنن عن كربيتم كل حيل صلاه ترد السلطان زحب كنا كاب كل خف ادنا بلهنا نرنا فتنا يتوتونا فتحد ودقا قيتانا املخنا مدحنا يسوع كريستوس من تفقر السبيل بزغبر صقان مفرتن مساها معرم الزقنا وهب هوت منفس قدس لو من كل ساعة انزل ألم نعخا يكون آمين آمين مزمور حمسان حدن وأملاك كمسالخا محرن كم تعبير يا غابة سيد مسس كابا بساي تعصبني كابعاتي ونسرين أنا بساي فلت اللهم عطياتي كل أي بزربا خاص صادق رغان سون كاتر أنا أغاص راي بدلكم أبكنا خاك يقول نبا بسات ولدكم نك أبحاتي تنستن إن حكا واشتغلت لليوم أبحبو أنتم محرن متغسر اسم حزات لأنك قد كاين عسل فاتم عن جزء كاب حتى يكون له بزل أبسا من دم سوا أملاك كوري ليس من فسكا واجتهاد كاب جزء كاي دربين بس من دحين كان بس اللي دفع علينا من فسو دق فن ما قد خان مفرسهم ربيه حتى أنا بقى أملاك من حملي كاب داد ما نكفن ثاني سرق حال الكتب له ويساي أفعي استانا خلنا نفرق مسوات بايب لك كنا اسمع رب كل كان مسوات مرارة مسوات أملاك من فسو أملاك نسبرن كنت بايت نقني يم سجع سناي قبل لما كانت تطير سالم ولدا شو مسوات سلك بحر مسوات مسوات بحكم لك أي شو عم مسويها أرحوه أيام هالليلويا صلاة الجركة هالليلويا أنا أقول حتى أعطيك حد قال لك آمين تعالي هو تسمع لنا يقول كي ربشكم كلتي حالكم كتزاروا مزمور داوود مبل 230 أبونا قوموس أبا كيروس كتصلي لنا يوم مزمور مبل 230 حدن أبونا أبوي ملأك السلام كتصلي لنا يوم مزمور مبل 230 كلتن أبونا بيمرجيتا كتصلي لنا يوم مزمور داوود مبل 233 أنا كتصلي دكتور صقاب مزمور داوود مبل 234 كتصلي لنا دكتور كفلاي مزمور داوود مبل 237 كتصلي لنا أدينا ممر سارة مزمور داوود مبل 238 كتصلي لنا
ደጊምና አቦና ቆሞስ አባ ኪሮስ መዝሙር ዳዊት መበል 141 ክጽልዩ ኢልናዮም። ዶክተር ክፍላይ መዝሙር ዳዊት መበል 142 ክጽልዩ ኢልና። ዶክተር ጽጋብ መዝሙር ዳዊት መበል 146 ክጽልየልና። አዴና መምህር ሳራ መዝሙር ዳዊት መበል 147 ክጽልያልና። አቦና አበይ መርጌታ መዝሙር ዳዊት መበል 148 ክጽልዩልና። አይ ቃለ ሕይወት የስማዓልና መዝሙር ዳዊት 148 ሃሌሉያ ንእግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ አትን ፀሐይን ወርሕን አመስግንዎ አቱም ብርሃት ከዋኽብቲ አመስግንዎ ብዘለኹም ሰራዊቱ አመስግንዎ አትን ፀሐይን ወርሕን አመስግንዎ አቱም ብርሃት ከዋኽብቲ አመስግንዎ አቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም አቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ አቱም ገበላት ባሕርን ማዕሙቕን ኩልኹም አቱም ሓውን በረድን አሳሒታን ግመን ቃሉ ተስልጥ ህበቡላን አቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ሰራዊትን ኩላትኩም እንስሳን ለመም እትብሉን ነፈርታ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡን ቀርና አልዓለ ስለዚ ኩሎም ቅዱሳኑ ደቂ እስራኤል ተዝቀርቡ ህዝቢ የመስግነሎ ሃሌሉያ አሜን ሃሌሉያ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ ዘጻድቕን ኣምላኽ ዝፈርሕ ምጽንን እስራኤልን እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦጎይታይን ኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኸያ ምድሓንካ ዓይንተይ ርኤንየን እሞ ደጊም ንባሪኻ ብሰላም ተፋንዎ ኢኻ በለ። ምስጋና ምስጋና ንእግዚአብሔር አምላክ ይኩን አሜን። ኦ ክርስቶስ አምላክና ምሴራ አባኻን መንፈስ ቅዱስን ለመን ኩሉ ሰዓን ንሰግደል ካሎና አሜን። ካብ ክፍልታት ጸሎት እንሆ ኣብ ቅድሚ ቁኑዕ ፈራዲ ዶክተር ጽጋብ ነፃ እንድሕር ሃሊኻ ሰላም ከም የምስኹም እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመ ንኹነኔን ንፍርድን ብቑ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግን ከን ነፍሴ ገና ኣብ መሬት ትነብር ካለኹስ ተነስሒ። ምክንያቱ መሬት ኣብ መቃብሩ ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን እሞ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኺ ተንሲእኺ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። ዶክተር ክፍላይ መዋዕል ሰብ ዘይውዳእ
نوائل سب زي ودا إذا عالم نزل عالم زنبر انتزخون سي نفسي نتصور زخانة مخنيات محلو كنيرو بنك تصيف زخانة تقبارات كن تحما كي كن عبد الميتي حق أن يعمل زغلاع أب عرات حاتي عتساتيعكي أب تشلل تنيان كدعن سقاخي كله خي انتاي إيو التهبيو ملسي او كريستوس أملاخي بتعزيز أفرح فردخا سنبد نتزال عالماوي فردخا انبركاخ بتملكتاوي نصبرعاوي برحانكا انكتكت الله أنا حسن دنوس أب عراتي دكسي زلخو أب هيوتاي وندي قدس تخوانكو نايتي تقبال كرس عمنت بمساد أفل بيننا وقعكو او أملاخ أنا قبنني أيامو يقرب للي إبرا اللخو يزيني وزلفني والعالم عالم آمين آمين. ممر تمنيت نكو عبد السلام أتخي أو نتترنجل كتصليلنا እሺ ተሚም ሲሆን ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ጊዘርግሒ ነታ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነታ ሓመምቲ ነፍሰይ ብኾንትነት ኣዝዩ ሃለወታ ጠፊእዋ ኣሎሞ ናብ ጸሎትን ምንቕቓሕን ኣበግስያ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ስለዝተዋሃበኒ ዕድል የመስግን ኣገልግሎት ከባር ዲያቆን ሓወት ኦ ጎይታ በዛ ለይቲ እዚኣ ንዓሞ ኣቦና ቆሞስ ኣባ ኪሮስ ክትጽልዩልና ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይጽበያ ኣለዋ ንስኻ ኢኻ ኣብ እዋኑ ምግቢ እትህቦም ኦ ኣምላኽናን መድሓኒናን ኦ ተስፋ ኩላዊ ሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይነት ተግባር ኢድካ ካብ ወለዶ ናብ ወለዶ መዕቆብ እየ ስለ ዝኾንካ ኣይትንጸገኒ ኦ ጎይታይ ንዓኻ በዲለ እዮ እሞ መሓረንን ንነፍሰይ ኣድሕናን እናበልኩ እጽልእ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ ጸጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ንዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ኣለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ብጸጽባ ሓቅነትካ ድማ ለይተ ለይቲ ኣዘንቱ አሜን። መምህር ሳራ ቅዱስ እግዚአብሔር ክትጽልያልና ውዳሴ ስሉስ ቅዱስ ዘራይ ዲያቆን ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ሳልሳይ መዓልቲ ካብ ሞታት ዝተንስአ ካብ ሞታት ዝተንስአ ብምስጋና ብክብሪ ናብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ብክብሪ ክመጽእ ከም ብሓድሽ ክመጽእ እዩ ወጎይታ መሃረና ምስጋና ንኣቦን ወልድን መንፈስ ቅዱስን ኩሉ ሰዓት ንዘለዓለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብስበልና ኦ ጎይታ አበሳና ይቅርበለልና ኦ ጎይታ ንሕማት ባብጽሐዮሞ ምንት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ
أبوتاتنا نديتاتنا نحواتنا نحاتنا كأنف سمعرف أو خاب حاتيات نسوزخون كاغويتا محرنا أو خاب حاتيات نسوزخون كاغويتا رأنا لما نخات قبللنا كبرن مسجانا بفصل معرقن قدسنا نعغي قب أمين أغويتا محرنا أغويتا محرنا أغويتا بارخنا أغويتا بقعات قبرنا مسجانا هم دينا خنسلب سمايات نبرابنا سمكاي قدس من قصغات مصاف أركان طاب سماي كم دمام دريكون علت مقبنا لما حبنا نحنا نزودلنا بدلونكم زحدقنا لهم بدلنا نعوسانا دقلنا كفاد احنا نمبر فتنا يتأتونا من قصنا حيلن كبر نزل علمنا كايما أمين أوزت يا مريم بنا قدس قبري ملا سلامتا سلام لكل خو احنا خدنقلي خيب سقاخون دنقلي خيب أدي جابير تواد كويتا سراويت سلام لكل خو سقاكا أنا سبرختي خيب فركر سخوم برغي أومل تسقا زي أبيهر مساخي أوفس ستدس والكي أتيات ناخسر يلنا نفت ودخي يسوس كرسوس منتانا حرت لمن لنا أمين ዶክተር ክፍላይ ምስጋና ንቅድስት ድንግል ማርያም ክትጽልይልና። ምስጋና ንቅድስት ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ ምንተ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ንሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ማማረ ዘነት እንኳዕ ብሰላም ኣተኺ ጥዕመክ ተኾይኑ መእተዊ ጸሎት ሃይማኖት ክትጽልይልና። እንኳዕ ብሰላም ፀናሕኩም። ስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። መእተዊ ጸሎት ሃይማኖት ወዲ ሓቀኛ ብርሃን ንኽብረኪ ኦ ቅድስት ድንግል ወላዲተ ኣምላኽ መድሃኒ ዓለም ስለ ዝወለድክናን መጺኡኻን ነፍስና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ንጉሶም ንሰማዕታት ኣኽሊሎም ንጻድቃናት ዕልልቶም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ብዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን አሜን። ዶክተር ጽጋብ ጸሎተ ሃይማኖት ክትጽልየልና። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልዲ ኣብ ወሓዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንታ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ብእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ምውታድ ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ የብሉን ጎይታን መሕወየን ብዝኾነ ካብ ኣብ ሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ሰግደሉ ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ክሪያላይሶን ክሪያላይሶን ክሪያላይሶን
كريالايسون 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 ማማ ህይወት እንኳ ዓብ ሰላም ኣተኺ ቅዱስ ክትጽልይልና እሺ እንኳዕ ብድሓን ፀናሕኩም ቴንኪዩ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካን ብልግስናኻን ሙሉዓት እየን ንኩሉ እተመልኽ እግዚአብሔር ኣቦ መሓረና ጎይታ ሰራዊት ኣምላኽ ሓጢኣትና ምሳና ሓይልታት ምሳና ይኹን ምክንያቱ ኣብ ግዜ ሽግርናን ጭቅናን ዘካኻ ራዳእ የብልናን ኣምላኽ ኣቦና ሓደራ ኣምላኽ ኣባና ሕደር ንበደልናን ይቕሬታ ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰራሕናዮ ስውር ግሁድን ዝኾነ ሓጢኣት ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ጌታ ይቕረበለልና ጌታ ከም ምሕረትካ ዳ እምበር ከም ብዝሒ ሓጢኣትና ኣይኹን ኳዓት ግበረና ብምስጋና ከምዚልና ክንጽሊ أملاكنا وعقوبك معبثنا بك ممرتك أملاكنا وعقوبك معبثنا بك رتك أملاكنا وعقوبك عبثنا وقويت بقعات كرنا مسكنا خمزلنا خنسلف سمايات تنبر أبونا اسمك يقدس منقصة تمسا فقد كان تاب سمايكم دمان بريكم عليت مجبنا لما حبنا نحن نزودلنا بدلهم زحدقنا لهم بدلنا نعسانا ندقلنا كفاد احنا ننبر فتنا يتتونا منقسين حايلين كبرين نزل عالمنا تكايما امين ووزتي مريم بنا قدس قبريل ملا سلام تعال سلام لك له لنا غدن قلي خيب سلاخون دنقلي خيب عند إيجابير صباحات قويتا سراوي سلام لك له نسخي كاب أنس برخدي خفركر سخم برخمت قوم لتسقى إيجابير مساقي أوفيس تدس بالكي حتياتنا أكثر يلنا نفت ودخ يسكر ساسم انتانا محرات لمن لنا أمين وقويشا أبزا معالت زيان ኣብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀሪ ሰብን ስለ ዝኾንካ ምእንቲ ቅዱስ ሚካኤልካ ተዓረቐናን ሕደገልናን ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ሕልወና ከዓ ናይ ሰላም መልኣኽ ካልኣኸልና ብፀጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ፀጋን ምሕረትን ምሳኻ ማዕረ ምስ ዝኾነ ወሃብ ሂወት መንፈስ ቅዱስን ክብርን ግርማን ውዳሴን ኣምልኾን ሎምን ኩሉ ሰዓን ዘለዓለም ዓለም ንዓኻ ይኹን አሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ኩሉ ብክብረት ዝገደልካ ክርስቶስ እውን ኣምላኽና
بعلنا ويتعجزن بزحمرات مسنات ملاخ روحن نتم أنا زقدامي محطتني تمحر نحط بين الساعات مليس بهوت كنبر برموس زي تدلي من تصبيهم زلة تساسمات كرخبن كل من بدحنا تتعدم وقويت أبزاس عزي أنا بكل ساعات اللي ما أنا نتقبل هوتنا كان علنا إزازات كان قبر مرحنا بس نقعد تجانا محسواتنا أمر سمر حمامنا فوس حقيقتنا حدا قالنا كاب كل غفو حزن سكيات برد عنا قلونا يمكن عقب قدسان ملاك تحلونا ناوهدات امنات كان من رحمتي نابتو زي مرمرن زي وسن فلتات كان بس حد لنا نسخان زي العالم بروخي فامين او غويتا وقعات كبرنا مسكانا حمد لله نصلي سمايات نبر ربنا سمكاي قدس مكسات فقد كان طاب سمايكم دماندري يكون عليت مقبنا على مهبنا نانز بدلنا بدلنكم تحدقنا لهم بدلنا أمسانا دقلنا كفاد احنا نمبر فتنا يتتونا من قسن حيلين كبر نزل عالم نتكايما امين اوزت يا مريم بناي قدس جبريل ملا سلام تا سلام لك له لنا غدن قال يخب سغاخون دنگلي ادي جابير تبات غويتا سراوي سلام لك له نستخي كاب انس برختي خفرا كرسون برخي او ملي تصقا جابير مساخي او فست دس بلكي اتيات ناخسر لنا نفت ودخ يسكر كرسس منتانا محرت لمن لنا امين آمين قال هو تسمع لنا زت تصلي صلوت እግዚአብሔር አምላክ ሰሚዑ ምሕረቱ ይላእኸልና እምበኣር ከም ፍቓድ እግዚአብሔር መቐፀልታ ናይ ዝሓለፈ ንባብና ሃይማኖት ኣበው 42 ቁፅሪ 11 ደዋቢልና ነርና ኣብ ቁፅሪ 11 ጀሚርና ሃይማኖት ኣበው ከነንብብ ኢና ኣብ ቁፅሪ 11 ዘለዋ ንባባት ኣዴና መምህር ሳራ ዘዳግም ምዕራፍ 32 ካብ ቁፅሪ 47 ክሳብ ቁፅሪ 52 መምህር ትምኒት ዘዳግም 34 ቁፅሪ 5 ንባብ ቁፅሪ 11 ሙሴ እውን ንሞት ከልግስ ኣይከኣለን ንዕኡ እውን ሓዞ ደኣ ንኩሎም ነቶም ብድሕሪኡ ዝተንስኡ እውን ሞት ገዝኦም ዘዳግም 30 الرهان صابنا دقوا زداقم 32 اوكي كاب 4 صبحان كاب 4 اوكي كاب 4 او 4 شو الثاني اوكي اوكي እዚ ነገር እዚ ዘይ ህይወትኩም እዩ እምበር ከንቱ ነገር ኣይኮነን ኣብታ ንስኻትኩም ክትወርስዋ ዮርዳኖስ እትሳገርዋ ዘለኹም ምድሪ ድማ በዚ ነገር እዚ መዓልትታትኩም ተንውሁ እግዚአብሔር ድማ በታ መዓልቲ እቲኣ ንሙሴ ከምዚ ኢሉ ተዛረቦ ናብዚ ኣብ መንፅር ያሪኮ ኣብ ምድሪ ሞዓብ ዘሎ ከረን عبارين ناب كرن نيبو ديب أمو نتا أنا ندق إسرائيل نرست حزبه زهبهم مدري كنعان رعيا كمتي أرون حوخا أب كرن هور زموتا ناب حزبو تعاكبه نستخاد ما أبتك تديبو كرن موت ناب حزب خاون تعاكب إزي أب ماي مريبا أب قادس أب برخا سين أب مأخل دك إسرائيل سلز أمز كومن أب مأكل دك إسرائيل كأسلة زي قدس كومني إيو نتا أنا دك إسرائيل زهبهم مدري أما عبديخا تريا ناب أغنى أيتعطوني خامس ሙሴ እቲ ናይ ኣምላኽ ሰብ ቅድሚ ሞቱ ንደቂ እስራኤል ዝባረኮም በረኸት እዚ እዩ በለ ድማ ወዲ ኤደ ሶሪ ቃል ተስማዕልና ትምኒት
መምርትምኒት ሰምዕን እንድሕሪ ሃሊኺ ዘዳግም 32 ቁጥሪ 5 እሺ መምርትምኒት ወፅያላ መስለኒ ባዕለይ ከንብባየ ዘዳግም ምዕራፍ 34 ቁጥሪ 5 ሙሴ ባርያ እግዚአብሔር ከምቲ ቃል እግዚአብሔር ኣብ ምድሪ ሞዓብ ኣብኣ ሞተ። ኣብ ንባብ ቁጥሪ 12 ዘለዋና መወከሲ ጥቕስታትና ዶክተር ጽጋብ ነፃ እንድሕሪ ሃሊኻ ወንጌል ዮሃንስ ምዕራፍ 10 ቁጥሪ 22 ማማረ ዘነት መልእክቲ ጳውሎስ ናብ ሰብ ኤፌሶን ምዕራፍ 4 ካብ 6 ክሳብ 13 ማማ ህይወት ግብረ ሐዋርያት ምዕራፍ 2 ቁጥሪ 33 ንባብ ቁጥሪ 12 ክርስቶስ ግና ብህያውነቱ ንኩሉ ህይወት ሃበ ብክርስቶስ ምእማን ድማ ህያው ዝገብር መንፈስ ይህብ ክርስቶስ ብድሕሪ ትንሣኤኡ ኦፍ ኢሉ መንፈስ ቅዱስ ሃበና እቲ መንፈስ ቅዱስ ከዓ መንፈስ እግዚአብሔር እዩ ናይ ሰብ ኣይኮነን። ወንጌል ዮሐንስ ምዕራፍ 10 ወንጌል ዮሐንስ ምዕራፍ 10 ፍቅዲ 22 እዚ ኢሉ ኦፍ በለሎም እሞ መንፈስ ቅዱስ ተቀበሉ። معنا ኤፌሶን ምዕራፍ 4 ቁጥሪ ካብ ቁጥሪ 6 እስከ 13 እቲ ልዕሊ ኩሉን ኣብ ኩሉን ዘሎ ሓደ ኣምላኽን ኣቦን ኩሉ ንሱ እዩ። ግናኸ ብመስፈር ውህበት ክርስቶስ ነፍሲ ወከፍና ጸጋ ተዋሂብና እዩ። ስለዚ ከዓ ናብ ላዕሊ ምስ ደየበ ምርኮ ማረኸ ንሰውን ውህበት ሃበ ይብል። እዚ ደየበ ዝብል ግና ናብቲ መዓሙቕ ክፍሊ ምድሪ ምውራዱ እንተ ዘይኮይኑስ እንታይ ማለት እዩ? እቲ ዝወረደ ንኩሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ። ኩላትና ናብ ምሕረት እምነት ናብ ፍልጠት ወዲ ኣምላኽ ናብ ኩሉ ሰብኣይ ናብ ልክዕ ምልኣት ብፅሕና ክርስቶስ ክሳዕ እንበፅሕ እቶም ቅዱሳን ነቲ ግብሪ ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክንከውን ኢሉ ንሱ ገሊኦም ሐዋርያት ገሊኦም ድማ ነቢያት ገሊኦም ከዓ ወንጌላውያን ገሊኦም እውን ጓሶትን መምሃራንን ክኾኑ ሃበ። ኣሜን። ስለቃላት እግዚአብሔር ይመስገን። ኣና ከዓ ግብረ ሐዋርያት ምዕራፍ 2 ቁፅሪ 33 ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ኣሜን። ቃል ሕይወት ይስማዕና። ኣሜን። ቃል ሕይወት ይስማዕልና። ቀፂለን ዘለዋ መወከሲ ንባባትና ኣብ ቁጥሪ 14 ኮይኖም መምህር ሳራ ትንቢት ኢሳይያስ ምዕራፍ 45 ቁጥሪ 13 መምህር ትምኒት እንድሕሪ ኣቲኻ ሃሊኺ ድምፂ ግበረለይ። ማማረ ዘነት ፊልጵስዩስ ምዕራፍ 2 ካብ 9 ክሳብ 12 ዶክተር ጽጋብ ቀዳመይቲ መልእክቲ ጴጥሮስ ምዕራፍ 3 ቁጥሪ 22 ንባብ ቁጥሪ 13 ጎይታ ነቢያትን ጎይታ መላእኽትን ክነሱ ብስጋ ሰብ ተራእየ እቶም ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘለዉ
እቶም ኣብ ሰማያት ዘለዉ ሊቃናትን ስልጣናትን ሓይላትን ንዕኡ ይግዝኡ ንሰብ ኣይኮኑን ዝግዝኡ እንታይ ደኣ ንኣምላኽ እዮም ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ንዕኡ ይሰግድ ጎይታና ኢየሱስ ክርስቶስ ድማ ማዕረ እግዚአብሔር ኣብ ጎይታ ከም ዝኾነ ይኣምን ኢሳያስ ምዕራፍ 45 ቁፅሪ 23 ቃል ጽድቂ ካብ ኣፈይ ወፂኡ እዩ እሞ ኣብ ኣይክምለስን እዩ ኮሳ ብርኪ ክሰግደለይ ኩሉ ልሳን ከዓ በኣይ ክምህል እዩ ኢሉ ብርእሰይ መሓልኩ አሜን ስማዕልና አሜን ፊልጵስዩስ ምዕራፍ 2:9-12 ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንክብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ከኣምን እዩ ኣምላኽ ናብ ላዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስሙን ዝሃቦ ደጊም ኣቶም ፍቑራተይ እቲ ምእንቲ ጽቡቕ ፍቓዱ ኢሉ ካባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ ከየለኹ ገዳ እቲ ዝበዝሕ እምበር ከለኹ ጥራይ ዘይኮነ ከምቲ ኩሉ ሳዕ እተኣዘዝኩም ትእዛዛትኩም ብፍርሃትን ራዕድን ንምድሓንኩም ፈጽሙ ኣሜን እግዚአብሔር ይሕግዘና ቀዳማይ ጴጥሮስ ምዕራፍ 3:22 ንሱ ናብ ሰማይ ዓሪጉ ኣብ የማነ ኣምላኽ ኣሎ ንዕኡ መላእኽቲ ስልጣናትን ሓይልታትን ይግዝእዎ ኣለዉ አሜን ካልኦት ተስማዕልና ኣብ ንባብ ቁጥሪ 16 ዘለዋና መወከሲ ንባባትና ኣቦና ቆሞስ ኣባ ኪሮስ ወንጌል ማቴዎስ ምዕራፍ 5 ካብ ቁፅሪ 21 ክሳብ 47 ኣቦና ኣቦይ መልአከ ሰላም ወንጌል ማርቆስ ምዕራፍ 1 ካብ ቁፅሪ 13 ክሳብ 28 ኣቦና ኣበይ መርጌታ ወንጌል ማርቆስ ምዕራፍ 4 ካብ 35 ክሳብ 41 ንባብ ቁጥሪ 15 እምበኣርከስ እቲ ከቶ ዘይረአ ክርስቶስ ብስጋ ተራእዩ እሞ ኣምላኽ ከም ዝኾነ ተዛረበ ከም ኣምላኽ ድማ ኩሉ ገበረ ንሱ ከዓ ብሓቂ ወዲ ኣምላኽ እዩ ንሰባት ኣነ እብለኩም ኣለኹ እናበለ ሕጊ ሓገገ ንነፋሳትን ባሕርን ንርኩሳን መናፍስትን ከዓ ኣዘዘ ወንጌል ማቴዎስ ምዕራፍ 5 ካብ ቁፅሪ 21 ክሳብ 47 ነቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከም እተባህሎም ሰሚዕኩም ኣለኹም ኣነ ግና ንሓዉ ዝቁጥዖ ዘበለ ኩሉ ክፍረዶ እዩ ንሓዉ ኣታ ተኸዳኒ ጨርቂ ዝብሎ ድማ ኣብ መጋባእያ ክፍረዶ ኣታ ዓሻ ዝብሎ እውን ንገሃነም ሓዊ ክፍረዶ እዩ እብለኩም ኣለኹ እምበኣርከ መባእካ ናብ መሰውኢ እንተ ኣምፃእካ ሓውኻ ዓዚኑልካ ምህላው ከዓ ኣብኡ እንተ ሓሰብካ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ ሂድ ቅድም ምስቲ ሓውኻ ተዓረቕ ድሓር ድማ ተመሊስካ መባእካ ኣቕርብ ምስ መባእስትኻ ድማ ገና ኣብ መገዲ ከለኻ ቀልጢፍካ ምስኡ ተዓረቕ እንተዘይኮነስ እቲ መባእስትኻ ንፈራዲ ኣሕሊፉ ከይህበካ ፈራዲ እውን ንገሊኡ ናብ ቤት ማእሰርቲ ከዓ ተኣቱ እታ መወዳእታ ቆድራንቴን ክሳዕ እትሰዲ ካብኣ ከምዘይትወፅእ ብሓቂ እብለካ ኣለኹ
نتوم قداموت أيتزمو خمت تبهلهم سمعكم اللهم أنا جنا نسبيت خبهجا زت أمتا خلو بلوب فسيمو أبقى زم وقبلكم اللهم يمانيت عينخا أنت أسحتتك كابخا قطقيت كادربية بزول سقاخا أبقهنم كابزاتوس أنت أكلك أنت تفأتي حشكا يمانيت إدكا أنت أسحتتك ون كابخا قريس كادربية بزول سقاخا أبقهنم كابزاتو أنت أكلك أنت تفأت يحشكا نسبيتو زفتحا صحفة مصحف صحفة مفتحة يحبا تبهله أنا جنا بزي مخنيات زموت نسبيتو زفتح زبلو كله زماوي تجبرا أتي فتحت زقتو دما زم وقبلكم الله دمانتهم قداموت محلها نجزي أبيه رهب أمبر بحصوت أيت محل كم التبهله سمعكم اللهم أنا جنا قبلكم الله بسماي كونه زفان أملاخ يؤمه بمدر خونه مرقز أجرو يا أمه بإيروساليم كونه كتما أتعبي نبوس يا أمه فتو أيتم حالو كابس أجر رأسها حنتي فتسعدو ويس فتسألم أيت خيلني إخا أمه برأسها أوقع أيتم حالي نجركم سي أيكونن دأيخون كابزز بزح خاب تخفوي عيني خند عيني سني خند سني خمت تبهل سمعكم اللهم أنا جنا قبلكم الله نخفو أي تقاوموا يمانيتي ملتحكا نزوق عكا جنا تاخال ايتون ملسلو نتي خما قوتكا أمشكا خا وسد زدلي تاخدان كاون حدقلو حدا معراف نزل سحابكا كلتا معراف مسؤفيد نزل منكا هبو كابخا خلقاح نزدلون اي تخلق ايو بس اي كافتو صلاحا صلاح كم اتبهل سمعكم اللهم انا قنا قبلكم الله صلاتكم فتو نزرقومكم مرقو ولدت اب سميا زولو ابخم انتو تكونوا نسو نخفعاتن نحياوتن صحية بالرق نسأل كانن حتى دما زنام يزنم إي أمه نزصل أخم صبق جبرو سلاتهم زصر فخمن زسق خمن صليو نتهم زفتوهم انت فتهم انت عسب لكم تجاو تسيكم ودا يجبروا أيقونون نحوات كل تراي بصبق انت تقبلكم كانت حلفا جبركم أحزاب سيكم ودا يجبروا أي اللون انبعار كم تسمياوي أبوكم فتصوم زخانة نسخاتكم ونفتصوماتكم ወንጌል ማርቆስ ምዕራፍ 1 ካብ ቁፅሪ 28 ካብ ቁፅሪ 23 ክሳብ 28 ኣብ ቤት ጸሎቶም ድማ ርኹስ መንፈስ ዘለዎ ሰብኣይ ነበረ። ንስኻ ኢየሱስ ናዝራዊ ምሳኻ እሞንታይ ኣሎና ከተጥፋኣና ዶ መጺኻ ኣታ ናይ ኣምላክ ቅዱስ መን ምዃንካ ፈሊጠካ ኣለኹ እናበለ ጨደረ። ኢየሱስ ከዓ ስቕበል ካብኡ እውን ውፃእ ኢሉ ገንሖ። እቲ ርኹስ መንፈስ ከዓ ፈንጠርጠረ ኣበሎ። بعبي دمصنا ጨደረ ከዓ ካብኡ ወፀ። ኩሎም ድማ እንታይ እዩ እዚስ እንታይ ሓድሽ ምህሮ እዩ ንርኩሳት መናፍስቲ ብስልጣን ይእዝዞም ንሳቶም ከዓ ይእዘዝሉ ኣለዉ እናበሉ ንሓደ ሕዶም ክሳዕ ዝተሓታተቱ ሰንበዱ። ወሪኡ ድማ ብኡብኡ ናብ ኩላ ሃገር ገሊላ ወፀ። ቃለ ሕይወት የስማዓልና ወንጌል ማርቆስ ምዕራፍ 4 36 ቁጥሪ 41 ኢየሱስ ማዕበል ከም ዘህደአ በታ ማዕበልቲኣ ምድሪ ምስ መሰየ ናብ ማዕዶ ንሳገር በሎም። ነቶም ህዝቢ ኣፋንዮም ድማ ንዕኡ ከምታ ዘለዋ ምሳታቶም ብጃልባ ወሰድዎ። ካልኦት ጃላቡ ከዓ ምስኡ ነበራ። በበበላ ብርቱዕ ንፋስን ድማ ኮነ ታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ። ንሱ ከዓ ብወገን ድሕሪት እታ ጃልባ ተተርእሱ ደቂሱ ነበረ። ተንሲኦም ድማ መምህር ክንጠፍእ ዶ ግድና የብልካን በልዎ። ተንሲኡ ንነፋስ ገንሖ ንባሕሪ ድማ
ስቕ በሊ ሕድኢ በላ እቲ ንፋስ ዝግ በለ ዓብዪ ህድኣት እውን ኮነ ንሱ ከዓ ስለምንታይ ከምዚ ዝፈራህኩም ከመይ እምነት ከየብልኩምኒ በሎም ኣዝዮም ፈርሑ ንሓድሕዶም እውን እዚ ንፋስን ባሕርን ዝእዘዝሉስ መን ኮን ይኸውን ተባሃሃሉ ስለ ቃላቱ እግዚአብሔር ዝተመስገነ ይኹን አሜን ቃልዎ ተስማዕልና ማማ መዓዛ እንኳዕ ብሰላም ኣተኺ ጥዕመክ እንተኮይኑ ግዜ ኣመን ዲያቆን ሓወይ ኣብ መንገዲ ኣለኹ ኮይነ እምበረ እግዚአብሔር ኣብ ገዛ ምስ ኣተኹ ሰላም ብሃይስሜ ብሩኽ ምሸት ምስና ቃል ህይወት ተስማዕና ኣቦና አሜን ኣዴና መምህር ሳራ ቀዳሜቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 7 ካብ ቁጥሪ 10 ክሳብ ቁጥሪ 12 ንባብ ቁጥሪ 17 እቶም እግዚአብሔር ዝሓድሮም ሰባት ግና ሓይሊ እግዚአብሔር እኳ እንተለዎም ካብ ርእሶም ሕጊ ክሕግጉ ኣይክእሉን እዮም ብዘይ ሓይሊ እግዚአብሔር ድማ ክእዝዙ ኣይክእሉን እዮም ብዛዕባ እዚ ነገር እዚ ሐዋርያ ጳውሎስ እዚ ዝብለኩም ዘለኹ ኣነ እየ ጎይታ ኣይኮነን በለ ከምኡውን ኣብ ካልእ ገጽ እዚ ዝብል ዘለኹ ኣነ ኣይኮንኩን ጎይታ እዩ በለ ቀዳማይ ቆሮንቶስ ምዕራፍ 7 ካብ ቁጥሪ 10 ክሳብ 12 እቶም ተመርዓው ግና ዝእዝዝ ዘሎ ጎይታ እዩ እምበር ኣነ ኣይኮንኩን እታ ሰበይቲ ካብ ሰብኣይ ኣይትፈታሕ እንተተፈትሐት ከዓ በኪ ትንበር ወይስ ምስ ሰብኣያ ተተዓረቕ ሰብኣይ እውን ሰበይቱ ኣይፍታሕ ኢለ እእዝዝ ኣለኹ ነቶም ካልኦት ድማ ኣነ እብል ኣለኹ ጎይታ ኣይኮነን እቲ ዘይኣማኒ ሰብኣይ በታ ሰበይቲ ተቐዲሱ እዩ እታ ዘይኣማኒት ሰበይቲ እውን በቲ ሓዉ ተቐዲሳ እያ እሞ ከምኡ እንተ ዘይከውንሲ ውሉድኩም ርኩሳት ምኾኑ ነይሮም ሕጂ ግና ቅዱሳን እዮም ሓደ ሓዉ ዘይኣማኒት ሰበይቲ እንተ ኣላቶ ንሱ ድማ ምስኡ ክትነብር እንተፈተወት ኣይፍትሓያ ሰበይቲ እውን ዘይኣማኒ ሰብኣይ እንተ ኣለዋ ንሱ ከዓ ምስኣ ክነብር እንተፈተወ ነቲ ሰብኣይ ኣይትፍትሓዩ ቃልዎ ተስማዕልና ኣዴና ኣሜን ኣብ ቁጥሪ 18 ዘለዋ ንባባትና ዶክተር ጽጋብ ግብረ ሐዋርያት ምዕራፍ 13 ካብ ቁጥሪ 6 ክሳብ 12 መምህር ትምኒት ግብረ ሐዋርያት ምዕራፍ 16 ቁጥሪ 18 እስኪ ኣብ ገጽ ቸክ ገብራ እዛ ጽሕፈት ጌጋ ኺተልዋ ምዕራፍ 16 ቁጥሪ 18 እቲ 16 ክልተ ግዜ ተደጊማላ ኤረር ናይ መጽሓፍ እዩ ማማ ትምኒት ግብረ ሐዋርያት ምዕራፍ 16 ቁጥሪ 18 ማማ ረዘነት ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 7 ቁጥሪ 4 ማማ ህይወት ካልእይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 13 ቁጥሪ 3 ንባብ ቁጥሪ 18 በዚ ድማ ንሱ እቲ ትእዛዝ ካብ ክርስቶስ ከም ዝኾነ ዳ እምበር ካብ ገዛእ ርእሱ ከም ዘይኮነ ይገልጽ ክምህር ከሎ ከዓ እቲ ተኣምራት ካብ ክርስቶስ ካብ መንፈስ ቅዱስ ዝተዋህቦ ዳ እምበር ካብ ባዕሉ ከም ዝኾነ ኣይተዛረበን ባዕሉ ከዓ ትምህርቲ ክርስቶስ እንተ ደኣ ኮንኩም እትደልዩ ኣባይ ሓዲሩ ዝዛረብ መንፈስ እግዚአብሔር ኣሎኒ በለ ግብረ ሐዋርያት 13 ግብረ ሐዋርያት ምዕራፍ 13 ካብ ፍቕዲ 6 ስጋብ 12 ነታ ደሴት ብዘላ ክሳዕ ጳፎስ ምስ ዘርዎ ከዓ ሓደ ጠንቋሊ ነቢ ሓሶት ባርየሱስ ዝስሙ ኣይሁዳዊ ሰብኣይ ረኸቡ
ንሱ ምስቲ ምስለኔ ሰርጊዮስ ጳውሎስ ኣስተውዓሊ ሰብኣይ ይነብር ነበረ። ንሱ እውን ቃል ኣምላኽ ክሰምዕ ደልዩ ንሳውልን ንባርናባስን ናብኡ ፀውዖም። ግናኸ ኤልማስ ጠንቋሊ ስሙ ከምኡ ይትርጎም እዩ እሞ ነቲ ምስለኔ ካብ ምእማን ክመልሶ ደልዩ ተቃወሞም። እቲ ጳውሎስ ደሰመየ ሳውል ግና መንፈስ ቅዱስ መሊእዎ ጠመቶ እሞ ኣታ ኩሉ ተንኮልን ኩሉ ክፍኣትን ዝመልኣኻ ወዲ ዲያብሎስ ጸላእ ኩሉ ጻድቕ ነቲ ቁኑዕ መገዲ እግዚኣብሔር ካብ ምጥዋይሲ ክንዶ ኣይተዕርፍን ኢኻ። ሕጂ ከዓ እንሀ ኢድ ጎይታ ኣብ ልዕሌኻ እያ ክትዕውር ክሳዕ ግዜውን ፀሓይ ኣይክትርእን ኢኻ በሎ። ብኡ ከዓ ጣቓን ፀልማትን ወደቐ። ኣብዝን ኣብትን እናተመላለሰ ከዓ ብኢዱ ሒዙ ዝመርሖ ደለየ። ሽዑ ነቲ ምስለኔ ነቲ ዝኾነ ዝርእዩ ብምህሮ ጎይታ ተገሪሙ ኣመነ። ኣሜን። መምህር ትምኒት ግብረ ሐዋርያት 16-18 ኦኬ የላን መስለኒ መምህር ትምኒት ግብረ ሐዋርያት ምዕራፍ 16 ቁጥሪ 18 ከምዚ እናበለት ከዓ ብዙሕ መዓልቲ ገበረት። ጳውሎስ ድማ ጉሂዩ ግልጽ ኢሉ ነቲ መንፈስ ካብኣ ክትወፅእ ብስም ኢየሱስ ክርስቶስ እዕዝዘካ ኣለኹ በሎ። በታ ግዜ እቲኣ እውን ወፀ። መማረ ዘነት ቀዳሚት መልእክት ጳውሎስ ናብ ሰብ ቆሮንቶስ ምዕራፍ 7 ቁጥሪ 4 እዋ ከም ሓሳበይ ግና ከምቲ ዘላቶ ኮይና እንተ ትነብር ኣዝያ ብፅእቲ ምኾነት ኣነ እውን መንፈስ ኣምላኽ ከም ዘለኒ ይመስለና ኣሎ። ካልኦት ተስማዓልና መቴኻ ካልኣይ ቆሮንጦስ ምዕራፍ 13 ክልተን ሰለስተን ብሓሳብን ዘለዋ ክርስቶስ ናባኻትኩም ብርቱዕ እዩ እምበር ናባኻትኩም ድኹም ኣይኮነን እሞ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርእየ ከምቲ ካልኣይ ግዜ ምሳኻትኩም ከለኹ ዝበልክዎ ሕጂ እውን ካባኻትኩም ርሒቐ ከለኹ ናባኻትኩም እውን እንተተመለስኩ ነቶም ቅድም ዝኣበሱን ነቶም ዝተረፉ ኩላቶም ከም ዘይድንግፀሎም ቀደም ነጊረ እየ ኣቐዲመ እውን እነግር ኣለኹ። ኣሜን ኣሜን። ካልኦት ተስማዓልና ቀፂሉ ዘሎ ንባብና ናይ መወዳእታ ክትከውን እያ። እሺ ዶክተር ጽጋብ ወንጌል ዮሐንስ ምዕራፍ 4 ካብ ቁጥሪ 6 ክሳብ 43 መምህር ሳራ ወንጌል ዮሐንስ ምዕራፍ 4 ቁጥሪ 63 ንባብ ቁጥሪ 19 ክርስቶስ ኣምላኽ ዝሓደሮ ሰብ እዩ ዝብል እንተሎ እዚ ረሲእ እዚ ንጎይታ ከም ሓደ ካብ ኣገልገልቱ ስለ ዝገበሮ
نتنا حق ملكوت دما لويتو إيمو بحقي أملاك كم زي كونه بدحر أملاك كم زخونه سلز جبرو نتي نمدحاني إن سجدو سجدتون سلزك على له وجوز يخون نحنا قنا نكرسوس إن سجدلو أملاك بمخانو إنامبر نخال أملاك محدر بمخانو أيكونان قويتا من إيو جزءك منيو مدحاني منيو كامتي أمس حفظ التباهلة بزيت حدا كريستوس هياون محوين منفسك منيو بزيك حدا كريستوس كالي أين فلتن هنا ወንጌል ዮሐንስ ምዕራፍ 4 ካብ ፍቕዲ 6-43 ኣብኡ ከዓ ዒላ ያዕቆብ ኣሎ ኢየሱስ ከዓ ብምኻድ መገዲ ደኺሙ ኣብ ጥቓ እቲ ዒላ ተቐመጠ እቲ ግዚኡ ሳድሰይቲ ሰዓት ኣቢሉ ነበረ ካብ ሰማርያ ከዓ ሰበይቲ ማይ ክትቀድሕ መፀት ኢየሱስ ድማ ማይ ኮታ ኣስቲኒ በላ ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ከይዶም ነበሩ ኣይሁድ ምስ ሰማርያውያን ኣይተሓባበሩን እሞ እታ ሰማርያዊት ሰበይቲ ንስኻ ኣይሁዳዊ ክንስኻስ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣለኻ በለቶ ኢየሱስ ድማ ህያብ ኣምላኽን እቲ ኣስቲኒ ዝብለክ ዘሎ መን ምዃኑ እንተ ትፈልጥስ ንስኺ ግዳ ምለመንክዮ ነርኪ ንሱ ከዓ ማይ ህይወት መሃበክ ነይሩ ኢሉ መለሰላ እታ ሰበይቲ ድማ ጎይታዬ መቕድሒ የብልካን እዚ ዒላ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ትረኽቦ ንስኻዶ ካብቲ ናይ ዒላ እዚ ዝሃበና ንሱውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ተዓቢ ኢኻ በለቶ ኢየሱስ ድማ መለሰላ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይጸምእን እዩ እታ ሰበይቲ ከዓ ጎይታዬ ከይጸምእ እሞ ቀድሕ ድማ ናብዚ ከይወርድቲ ካብቲ ማይ እቲ ሃበኒ በለቶ ኢየሱስ ከዓ ኪዲ ሰብኣይኪ ፀውዒኺ ናብዚ ንዒ በላ እታ ሰበይቲ መሊሳ ንሰብኣይ የብለይን በለቶ ኢየሱስ ከዓ በላ ሰብኣይ የብለይን ምባልክስ ቅኑዕ ተዛረብኪ ሓሙሽተ ሰብኣይ ነይሮምኺ እዮም እሞ እቲ ሕጂ ምሳኺ ዘለውን ኣይሰብኣክን እዩ እዚስ ሓቂ ተዛረብኪ እታ ሰበይቲ በለቶ ጎይታዬ ንስኻ ነቢ ምዃንካ ርኢ ኣለኹ ኣቦታትና ኣብዚ ኸረን እዚ ስገዱ ንስኻትኩም ግና እቲ ክሰግዱላ ዝግባእ ስፍራ ካብ ኢየሩሳሌም እያ ኢኹም እትብሉ ኢየሱስ በላ ኣቲ ሰበይቲ ኣብዚ ኸረን እዚ ወይ ኣብ ኢየሩሳሌም ንዓ ነቦ ዘይትሰግዱላ ግዜ ከም ትመጽእ እመኒ ንስኻትኩም ንዘይትፈልጥዎ ኢኹም እትሰግዱ ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና ንሰግድ ኣምላኽ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ናብ መንፈስን ብሓቅን ሰግድሉ ሰዓት ክትመጽእ እያ ንሳ ከዓ ሕጂ እያ እታ ሰበይቲ ድማ
ክርስቶስ ዝብልዎ መሲሕ ከም ዝመጽእ እፈልጥ ኣለኹ ንሱ ምስ መጽእ ከዓ ኩሉ ክነግረና እዩ በለቶ ኢየሱስ ከዓ ኣነ ዝዛረበክ ዘለኹ ንሱ እየ በላ ሽዑ እቶም ደቂ መዛሙርቱ መጹ ምስ ሰበይቲ ብምዝራቡን ተገረሙ ግናኸ ሓደ እኳ እንታይ ትደሊ ወይስ ንምንታይ ምስኣ ትዛረብ ኣለኻ ዝበሎ የልቦን እታ ሰበይቲ ከዓ ዕትሮኣ ሓዲጋ ናብ ከተማ ኣተወት ንቶም ሰቡን ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ እንድዒ ክርስቶስ ኮን ይኸውን በለቶም ካብ ከተማ ወፂኦም ናብኡ መፁ ኣብ መንጎ እዚ እቶም ደቂ መዛሙርቱ መምህር ብላዕ ኢሎም ለመንዎ ንሱ ከዓ በሎም ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣለኒ እቶም ደቂ መዛሙርቱ ነንሕድሕዶም ሰብ ደኾን ገለ ዝብላዕ ኣምፂሉ ኾን ተባሃሉ ኢየሱስ በሎም በልዐይሲ ፍቓድ እቲ ዝለኣኸኒ ክገብር ዕዮውን ክፍጽም እዩ ንስኻትኩም ዶ ቀውዒ ክሳዕ ዝመጽእ 4 ወርሒ ኣሎ ትብሉ ኣይኮንኩምን ንዕንቲኹም ከዓ ቋሕ ኣብሉ እሞ ምድሪ ድሮ ንዓጺድ ከም ዘጻዕደወት ረኣዩ የብለኩም ኣለኹ ሓደ ከም ዝዘርእ ሓደ ካልእ ከም ዝዓጽድ በዚ እዚ ዘረባ እዚ ሓቂ እዩ እሞ እቲ ዝዓጽድ ውዕለቱ ይቕበል እቲ ዘርእን እቲ ዝዓጽድን ብሓንሳእ ምእንቲ ክትሕጎሱ ከዓ ንዘለዓለም ህይወት ፍረ ይእክብ ኣነ ንስኻትኩም ኣብ ዘይ ጻዕርኩምሉ ክትዓጽዱ ስለ ኣኸኹም ካልእ ጻዕሩሉ ንስኻትኩም ኣብቲ ጻዕሮም ኣተኹም ስለቲ እታ ሰበይቲ ዝገበርክዎ ዘበለ ንገሩኒ ኢላ ዝመስከረቶ ቃል ካብታ ከተማ እቲኣ ብዙሓት ሳምራውያን ብኡ ኣመኑ እቶም ሳምራውያን ናብኡ መጺኦም ምሳቶም እውን ክቕመጥ ለመንዎ ኣብኡ ከዓ 2 መዓልቲ ወዓለ ኣዝዮም ዝበዝሑ ድማ ስለ ቃሉ ኣመንዎ ነታ ሰበይቲ እውን ደጊምሲ ባዕላትና ደኣ ንሱ ብሓቂ ክርስቶስ መድሓኒ ዓለም ምዃኑ ሰሚዕናን ፈሊጥናን እምበር ኣይብዘረባኽን ኢና ንኣምን ዘለና ይብልዋ ነበሩ ነቢይ ኣብ ዓዱ ከም ዘይክበር ኢየሱስ ባዕሉ መስኪሩ ነበረ እሞ ድሕሪ እተን 2 መዓልቲ ካብኡ ወፂኡ ናብ ገሊላ ኸደ ኣሜን ኣሜን ቃል ተስማዓልና ኣሜን ወንጌል ዮሃንስ ምዕራፍ 6 ቁጽሪ 63 መንፈስ እዩ ሕያው ዝገብር ስጋስ ገለ እኳ ኣይጠቅምን እዩ እዘን ኣነ ዝነገርኩኩም ቃላት መንፈስ እየን ህይወት እውን እየን ኣሜን ኣሜን ቃል ተስማዓልና ንዝነበረና ናይ ሃይማኖት ኣበው ናይ ንባብ ጊዜና ናይ ኣሰን እግዚአብሔር ዝተመስገነ ይኹን ካብዚ ብምቕጻል ከምቲ ልሙድ መሰጋገሪት መዝሙር ካብ ጉባኤ ዝዝምረልና እሺ ጽቡቕ ሓራይ ቁጥሪ 11 ቁጥሪ 22 ጥራይ ተሪፈን ስለ ዘለዋ ክንውድአን ኢና ኣቦና እግዚአብሔር የኽብረለይ ኣብ ቁጥሪ 21 ሓንቲ ንባብ ኣላትና ማማረ ዘነት ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 15 ካብ 45 ክሳብ 50
ናይ ህይወት መንፈስ እንታይ እዩ? ኣዳም ከም መን እዩ? እቲ ምድራዊ ኸ መን እዩ? በቲ ካብ ድንግል ማርያም ዝለበሶ ስጋ በርአያ ሰብ ዝተረኽበ ሰማያዊ ኸ መን እዩ? ንሱ ሰማያዊ መለኮት ምስኡ ስለ ዝተዋህደ ሓያል ኣምላኽ እዩ። ቀዳማይ ቆሮንቶስ ምዕራፍ 15 ካብ 45 ንስጋዕ 50 ከምኡ ድማ እቲ ቀዳማይ ሰብ ኣዳም ህያው ነፍሲ ኮነ ዝብል ጽሑፍ እዩ። እቲ ዳሕራይ ኣዳም ህያው ዝገበሮ መንፈስ ኮነ። ግናኸ ቅድም እቲ መንፈሳዊ እዩ እምበር እቲ መንፈሳዊ ኣይኮነን፣ ድሓር እቲ መንፈሳዊ እዩ። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እቲ ካልኣይ ሰብ ግና ካብ ሰማይ እዩ። ከምቲ መሬታዊ ከምኡ ከዓ እቶም መሬታውያን እዮም። ከምቲ ሰማያዊ ድማ ከምኡ እውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዘልበሰና ምስሊ እቲ ሰማያዊ ድማ ከልብሰና ክንለብስ ኢና። ግናኸ ኣሕዋተየ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ እቲ ሓላፊ ድማ ነቲ ዘይሓልፍ ከም ዘውርሶ እብለኩም ኣለኹ። ስለ ቃላት እግዚአብሔር ይመስገን። ኣሜን። ቃል ሕይወት ተስማዓልና። ናይ መወዳእታ ነባብና ቁፅሪ 22 ጥቕሲ ይብላን እዚ ምስ ለዋህ ኣቦኡን ምስ መንፈስ ቅዱስን ምስጋና ዘለዎ እዩ ንዘለዓለም ዓለም ኣሜን ይብል። ዝግደል እዚ ውሰዱ። ኣዴና ኢና ዓለም ጓብ ሰላም ኣተኽን ሓራይ ካብ ዝቐፂልና ካብ ማሕበር ሰላም መዝሙር ፀናሕኩም ፍርኩም ምሽት ኣሜን። እሺ መዝሙር ካብ ማሕበር ማማ መዓዛ፣ ማማ ትምኒት፣ ማማ ሙሉ እሰኔም ብዙሕ ግዜ ተደጋጋሚ ዝሳተፋ ነይረን ሰለስቲአን የለዋን መስለና ኣብ መስመር። እስኪ ካልኦት እንተሃሊና ከም ፍቃድ ኣምላኽ መዝሙር ድዩ ዋላ እንታይ? እወ መዝሙር ዲያቆን ሓወት ሃሎ ኣቤት ሃሎ ማማ መዓዛ ኣለኹ ሰምዐክ ኣለኹ። ንመዝሙር ዲ ካልካ ኣይሰማዕኩኻን ስለ ዝፀናሕኩ መዝሙር ሕራ ሓፃር መዝሙር በለክ ሕጂ ኣትየ ገዛ እሺ እንኳዕ ሰላም ኣንተ ቃል ሕይወት ተስማዕና ምስም ኣብን ወልድን መንፈስ ቅዱስ ሓደ ኣምላኽ ኣሜን። እግዚአብሔር ድንቅ እዩ፣ ናይ ምድሓን ስርሑ እግዚአብሔር መስተንክር እዩ፣ ናይ ምፍቃር ባህሪኡ ኣብ ሰማይ ናብ ምድርን የለን ኮኑ ሃሌሉያ። እግዚአብሔር ድንቅ እዩ ናይ ምድሓን ስርሑ እግዚአብሔር መስተንክር እዩ ናይ ምፍቃር ባህሪኡ ኣብ ሰማያ ምድርን የለን ከሙ ኣብ ሰማያ ምድርን የለን ከሙ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃሌ እግዚአብሔር ድንቅ እዩ ናይ ምድሓን ስርሑ እግዚአብሔር መስተንክር እዩ ናይ ምፍቃር ባህሪኡ ኣብ ሰማያ ምድርን የለን ከሙ ኣብ ሰማያ ምድርን የለን ከሙ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃሌ ሃሌሉያ ሃሌ እግዚአብሔር ድንቅ እዩ ናይ ምድሓን ስርሑ እግዚአብሔር መስተንክር እዩ ናይ ምፍቃር ባህሪኡ ኣብ ሰማያ ምድርን የለን ከሙ ቃል ሕይወት ተስማዕልና። ተወዲኣ ዳ ማማ መዓዛ
أنا مدحاني يعني ريدي أقول آمين. ዝማረ መላእኽቲ የስማዓልና ክትዝመሪ ከተመስግኒ ንበሪ ስለናይ ኩሉ ግዜ ተሳትፎኺ እግዚአብሔር ፀጉ የብዝሓልኪ። آمين ፅድራ እግዚአብሔር ማማ ማእዛ ክትዝምረልና ፀንሐት መዝሙር እግዚአብሔር ድንቂ እዩ ናይ ምድሓን ስርሑ እግዚአብሔር መንክር እዩ ናይ ምፍቃር ኣብ ሰማይን ኣብ ምድርን የለን ከምኡ ሃሌሉያ ሃሌሉያ እናበለት ክትዝምረልና ፀኒሓ ኣስተንትኖ ናይዛ መዝሙር ምስ ግዜና ቅልጥፍ ኢልና ኣብቲ ሃይማኖት ኣበው ከዓ ምእንቲ ፅቡቅ ጌርና ከነስተንትን ነዛ መዝሙር እነስተንትና ካብ መፅሓፍ ቅዱስ ጥቕስና ጠቐስና ከምቲ ልሙድ ነዛ መዝሙር ከነስተንትና። እግዚአብሔር ድንቅ እዩ ናይ ምድሓን ስርሑ እግዚአብሔር መንክር እዩ ናይ ምፍቃር ኣብ ሰማይን ኣብ ምድርን የለን ከምኡ ሃሌሉያ። እግዚአብሔር ድንቅ እዩ ናይ ምድሓን ስርሑ እግዚአብሔር መስተንክር እዩ ናይ ምፍቃር ስርሑ ላታ ድያ ማማ ማእዛ እግዚአብሔር ድንቅ እዩ ናይ ምድሓን ስርሑ እግዚአብሔር መስተንክር እዩ ናይ ምፍቃር ባህሪኡ እሺ ቴንክ ዩ ኣብ ሰማይና ምድርን የለን ከምኡ ሃሌሉያ። ከቢዳድያ ዛ መዝሙር እግዚአብሔር ናይ ምድሓን ስርሑሲ ድንቂ እዩ ወይ ድማ ናይ ምፍቃር ባህሪ ፈቃር ምዃኑ ኣምላኽሲ ኣዝዩ መስተንክር እዩ ፍቕሩ እቲ ናይ ምድሓን ስርሑ ከዓ ኣዝዩ ድንቂ እዩ which is መድሓኒ እዩ ፈቃር እዩ ማለት እዩ። ኣብ ሰማይን ኣብ ምድርን ድማ የለን ከምኡ ንእግዚአብሔር ዝመስል ኣብ ሰማይን ኣብ ምድርን የለን ያታ መልእኽቲ ናይታ መዝሙር። ዲያቆን ከተንብባ ትኽእል እንትኾንካ መዝሙር 103 11-12 እሺ መዝሙር 103 ኣብ ቁጥሪ ክንደያ 11-12 እሺ ቴንክ ዩ ዶክተር። ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርሕዎ ይስልጥን ምብራቅ ካብ ምዕራብ ከም ዝርሕቕ ከምኡ ንኣበሳና ካብና የርሕቆ ትብል ቃለ ሕይወት የስምዓልና ዶክተር። አሜን። ሰማይ ካብ ምድሪ ልዕል ከም ዝብል ከምኡ ምሕረቱ ናብቶም ዝፈርሕዎ ይስልጥን። መዝሙር ዳዊት መበል 103 ቁጥሪ 11-12 እሺ በቃ أنت دخلت دياقوني تخيط خوينا مسا يابونا خم ببا حنسا كندا يابونا قريتا خصفاتني هزانا أسران شمانتن أسرت شمانتن أبونا بملأك سلام وانجيل ماتيوس معرف أسران شمانتن قطر 10 شمانتن يبومنا اللو ኢየሱስ ቀሪቡ ከምዚሉ ተዛረቦም ኣብ ሰማይን ኣብ ምድርን
ኩሉ ስልጣን ተዋሂብኒ ኣሎ ክብርና ኣምላኽ ኣብ ሰማይን ኣብ ምድርን የለን ከምኡ እያ ትብል ነይራታ መዝሙር ወንጌል ማቴዎስ ምዕራፍ 28 ቁጥሪ 18 እሺ የግሬታ ንመን የቋሪፀ ክፀኒሐ እሺ ማማረ ዘነት መዝሙር ዳዊት ምዕራፍ 24 ቁጥሪ 1-2 እግዚአብሔር ንምድሪ ኣብ ባሕሪ ሰሪትዋ ኣብ ውሓይዝ እውን ኣጽኒዕዋ እዩ እሞ ንሳን ምልኣታን ዓለምን ዝነብርዋ ናቱ እዮም عليه وتسمعلنا كنديا دقملي 24 ካብ 1 ክሳብ 2 1-2 ወምሓንሳይ እንደለዋ መዝሙር ዳዊት ምዕራፍ 24 ቁጥሪ 1 ቁጥሪ 2 ቃልዮ ተስማዕልና ማማረ ዘነት ማማ ህይወት ናባኺዩ أنا خاني مساعد خيت خيناسي قصري أمين معرف ويت سوري مزمور داويت معرف 27 قصر حدا إزغابيهر برهاني مدحاني إيو كم من دعاية فرح إزغابيهر حيلي حيوته إيو كم من كيز سنبد مساعد خير بينات سمعت مزمور زغبرت تامعتنا عليه وتسمعلنا مزمور داويد معرف 27 قصر حدا الشيء امبار مسجيزينا هنكيد نحفتنا مأذان كلكم أستنتنا نعم مزمور زستنتنكم تغسزهاكمنا زعبير صقيب زحالكم كابز بمغتصال نزنبرنا ناي تمرتي هايمانوت أبو نبابنا معراف 4 كاب قطر 10 حدك 7 كلتن ويدماغ صافت سامينيرو كابز غنم بوبت صنحنا بفولي دستنتنكم مو كتكافلنا كتبره لنا حسابكم كتكافل لنا كتقلصوا لنا حتى زلوا خاء حتى كحتت أبوتاتا ما أكلنا سلا زلوا كان فقال أملاكم اللي سلنا نابا خوميو قطر خندزيا جبر اللي بلونين لعل انت حتي دا بلكو كاريكمي النامبكم أنتي مجلس خطبو كالوت كساب ندالو دكتور كفلاي عند حرير يدخونكم عدلك بكم الرأي أني اللي قصر 10 تغلته قطر 10 تغلته ماشي أني اللي نزي أب قصري 10 تغلته زلو مستي أبز حلفة زقرب لنا تمرتي متحازو طغامي مسلني زحلفة سولوس كم مدمدم بتاع مدبنا أبونا أبي ملاك السلام نتقسي شدشته نبقس بمقبار أستنتنو أم مهرومنا تحستو تتقسي نمتغلال نحنا نأمنو موتن تنسائن كريستوس نموتنا وجدو هيوتنا زبقوله زلوتن زل عالماوي هيوت برحان زهبن إيو እቲ ዝተሰመረሉ ቃልን ሓሳብን ከዓ ህይወት እዩ ነይሩ ኣብ ማቴዎስ 7:15 ክሳብ 16 ካብ ነቢያት ሓሶት ተጠንቀቑ ብውሽጦም ዝምጥሉ ተኳሉ ክነሶምሲ ክዳን ኣባጊዕ ተኸዲኖም እዮም ዝመፅኹም ብፍሪኦም ከተልልዎም ኢኹም ይብል بزعبا هيوت إن العلناخ إذا تقسين تاينصو أنت تبهله من نتصاريو ولا أقوى بنبيات حسوس نخين عنكفن نخين ودقن تأبيبان كم تمن قريتات كأ كمرقبي كنكون تصحيف لنا انتولو نخن ناتات زروز دلخو نتي بفريقهم كثلاليوم يخوم زبل حسابيو كمتي نتوم حسوتي نبيات بفريقهم كان لليوم التنقرنا اتوم بكريستوس هيوت زرخبون زنبرولون كأ زفلت ألوفر اللوم
ነዚ ብዝምልከት ከዓ ኣቦይ መሪጌታ ክምህሩና እንከለዉ እቶም ንክርስቶስ ዝመስሉ ፍረ መንፈስ ቅዱስ ከም ዘግህዱ ንገላትያ 5:22 ጠቂሶምን እዮም። ናብዛ ጥቕሲ 12 እንተተመለስና ክርስቶስ ግና ብሕያውነቱ ንኩሉ ህይወት ሃበ፣ ብክርስቶስ ምእማን ድማ ህያው ዝገብር መንፈስ ይህብ፣ ክርስቶስ ብድሕሪ ትንሣኤኡ ኡፍ ኢሉ መንፈስ ቅዱስ ሃበና፣ እቲ መንፈስ ቅዱስ ከዓ መንፈስ እግዚኣብሔር እዩ ይብል። ማለት ኣብዛ ጥቕሲ እዚኣ ክልቲአን ህይወትን መንፈስ ቅዱስን ዓቂፋ ኣላ። ካብቶም ዝቐረቡልና ዝተጠቕሱ መወከሲታት ኤፌሶን 4 ካብ 6 ክሳብ 13 ኣሎ። ኣብ ኤፌሶን 4 ኣቐድም ኣቢልና ካብ ጥቕሲ 1 ክሳብ 3 እንተኣንበብና ከምዚ ይብል፣ ደጊም ኣነ እሱር ብጎይታ ነቲ እተፀዋዕኩምሉ ፅዋዓ ብቑዓት ኮይንኩም ክትመላለሱ ኣምዕደኩም ኣለኹ፣ ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተፃወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። እዚ ዘንበብክዎ ከዓ ነቲ ኣብ ገላትያ 5:22 ዘሎ ይመስል። ቅዱስ ጳውሎስ ብብቕዓት ንምምልላስ ተጋደሉ ብምባል ዝምዕት ንኣና ንምእመናን እዩ። ግን ፍረ መንፈስ ቅዱስ ወላ እኳ ንእተዋህበና ፀጋ ብግብሪ ዝገልፅ እንተኾነ ብመንፈሳዊ ብቕዓት ግላዊ ህይወትና ድሕፀር ዘይኮነስ ብመንገዲ እቶም ሕሩያት ንምድሓንን ንምህናፅን ካልኦት ህይወታት ዝዓይ እዩ። ከምቲ ኣብ ኤፌሶን 4 መወከስ ዝረኸብናዮ ካብ 11 ክሳብ 13 ዝተነበልና ንሱ ገሊኦም ሓዋርያት፣ ገሊኦም ድማ ነቢያት፣ ገሊኦም ከዓ ወንጌላውያን፣ ገሊኦም እውን ጓሶትን መምህራንን ክኾኑ ሃበ ይብል። ነዞም ንኣገልግሎት ጓሳይነትን መምህርነትን ተፀውዑ ኣቦታትናን ሓውናን ከዓ ነመስግነኩም፣ ስለቲ ድኻምኩምን ፃዕርኩምን ከዓ እግዚኣብሔር በረኸቱ ከብዝሓልኩም ጸሎትና እዩ። ይቐኒየለይ ናባኻ ሓውና ደ አሜን። ቃልዮት የስማዕልና ዶክተር ክፍላይ ስለትና ኩሉ ጊዜ ተሳትፎኹም ኣዚና ነመስግን። እግዚአብሔር መመሊሱ ፀጉ የብዝሓልኩም። እሺ ካልኦት አሜን። ኣብቲ ዝተነበበ መወከሲ ንባባት ናይ መፅሓፍ ቅዱስ ይኹን ካብዚ ናይ ሃይማኖት ኣበው ንባብ ደስ ድበለና ሓንቲ ቃል ሓንቲ ጥቕስ ወሲድና ከምዚ ናይ ዶክተር ጌርና ከነስተንትን እዚኣ ፅቡቅ ተረዲኣትን እዚኣ ቅድሚ ሕጂ ፈልጣን ነይረ እዚኣ ፅቡቅ ተረዲኣትን ኢልና ምዝ ጉባኤ ከነካፍሎ እንደሊ ዝኾነ ሓሳብ እንተለና ናባኹም እዩ። ጊዜና እንጠቀመሉ ኣቦታት ኣብ መወዳእታ ዓድል ክቦም ስለ ዝኾንኩ መጀመርታ ናባኹም እዩ። ሓራይ ጊዜና እንጠቀመሉ 30 ደቂቕ ጥራይ ተሪፋትና ደላ ኣቦታትና ሞንጎን ኣለዉ ንዖም ዕድል ክቦም ናይ ጸሎት ጊዜ ኣለና። ስለዚ እታ ጊዜ ንእሽተያ ንጠቀመላ።
ፅቡቅ ጌሩ እንድሕር ተረዲእና ኮይኑ ኣካፍሉና እዚኣ ደስ ኢላትኒ እዚኣ ምሳኹም ሼር ክገብራ ደልየ በሉ ድሕሪ ተደይ ተረዲእኩም ከዓ ቦታትና ማእከልና ኣለዉ ከም ፍቓድ ኣምላክ ክምልሱልና እዮም ደይበረህልና ከዓ ሕቶናታት ኣነ ሓንቲ ሕቶ ኣለኒ እሽር መምህር ኩሉ ሻዕ ተፀግመኒ ቅድሚ ሕጂ ተማሂርናያ ነርና ክሳብ ሕጂ እናፀቢዐ ኣይመለኳን እሞ ብዛዕባ መንፈስን ወዲ ሰብሲ ስጋ ነፍሲ እንድ መንፈስ ቅዱስ ኢና ዘለና ማለት እዩ ሕጂ እቲ ናይ ስጋ ናይ ፍልሊ ናይ ነፍስናን ናይ መንፈስ ቅዱስን ፀቢዖም ይጋገዮ ኮይኑ እሺ ሓን ሰለስቲኦም ኣቦታትና ምሳና ስለ ዘለው ግዜ ተረኺብና ንሎሚ ተደይ ኮይኑ ከዓ ኣብ ድመፅ ደሎ ሰሙን ኣስፋሕ ኣቢሎም ክምልሱልና እዮም ከም ፍቓዶም ፍልልይ ናይ ነፍስን መንፈስን እንታይ እዩ እያ ተሕቶ ቴንኪዩ መምህር ሳራ ቃልዮ ተስማዕልና ሓራይ እምበር ስቕ ኢልና እቲ ግዜ ካብ ነጥፎ ኣነ ዝኾነ ሕልፍ ሕልፍ ኢለ ዳንበብኩ ዝኾነ ነገር ክብል እየ ድኾነ ሓሳብ ተለኩም ግን ወላ መንጎ ጠጡ ኣቦሎኒ ቀዳምነት ንዓኹም ስቕ ካብ ንብል ኢለ ኣብ ቁጥሪ 16 እንታይ ድብል ኣሎ ጎይታና ኣነ እብለኩም ኣለኹ እናበለ ሕጊ ከም ዝሓገገ ኣነ እብለኩም ኣለኹ እናበለ ብገዛእ ርእሱ ብገዛእ ስልጣኑ ይገብር ከም ዝነበረ እዚ ከዓ ክርስቶስ ፍጹም ኣምላኽ ፍጹም ሰብ ስለ ዝኾነ እቲ ኣብ ምድሪ ክመላለስ ዝርእይዎ ዝነበረ ክርስቶስ መለኮት ዝተዋሃሃዶ ኣምላኽ ስለ ዝኾነ ኣነ እብለኩም ኣለኹ እናበለ ካብ ገዛእ ርእሱ ብፍቓዱ ብፍቓድ ኣቡኡ ይገብርን ይእዝዝን ነይሩ እቶም ሃዋርያት ግና ኩሉ ግዜ ክምህሩ ከለዉ ሓይልታትን ተኣምራትን ኣገልግሎት ፈውስን ክህቡ ከለዉ ግን ኩሉ ግዜ ብስም እግዚኣብሔር ብስም ክርስቶስ ይገብሩ ነይሮም ኣብ ቁጥሪ 17 እንታይ ኢሉ እቶም እግዚኣብሔር ዝሓደሮም ሰባት ግና ሓይሊ እግዚኣብሔር እኳ እንተለዎም ካብ ርእሶም ሕጊ ክሕግጉ ኣይክእሉን እዮም እግዚኣብሔር ከም ዝበለ ክርስቶስ ከም ዝበለ ፈጣሪ ከምዚ ይብል ኣሎ እናበሉ ደኣዮም ሕጊ ንሰባት ዝነግሩ እምበር ካብ ገዛእ ርእሶም ፈጢሮም ሕጊ ኣይሕግጉን እዮም ነይሮም ወላ እኳ ሓይሊ እግዚኣብሔር እንተለዎም እዩ ድብል ብዛዕባ እዚ ሃዋርያ ቅዱስ ጳውሎስ እዚ ዝብለኩም ዘለኹ ኣነ እየ ጎይታ ኣይኮነን እናበለ ነቲ ባዕሉ ድዛረቦ ኣነ ባዕለየ ዝብለኩም ዘለኹ ጎይታ ኣይኮነን ኢሉ የነፅረሎም ነይሩ ብኻልእ ወገን ከዓ እዚ ናተይ ቃል ኣይኮነን ጎይታ እዩ ከም ዝድብል ዘሎ እናበለ የነፅረሎም ነይሩ ኣዴና መምህር ሳራ ከዓ ኣንቢበና እየን ቀዳመይቲ መልእክቲ ጳውሎስ ናብ ሰብ 7 ይቅሬታ ቀዳመይቲ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 7 ካብ 10 ክሳብ 12 ብንጹር ተነቢባያ ጎይታ ከምዝን ከምዝን ኢሉ ኣነ ከዓ ከምዚ እብለኩም ኣለኹ እናበለ ፈልዩ ይዛረብ ነይሩ በዚ ድማ ንሱ እቲ ትእዛዝ ካብ ክርስቶስ ከም ዝኾነ ደኣ እምበር ካብ ገዛእ ርእሱ ከም ዘይኮነ ይገልጽ ክምህር ከሎ ከዓ እቲ ተኣምራት ካብ ክርስቶስ ካብ መንፈስ ቅዱስ ዝተዋህቦ ደኣ እምበር ካብ ባዕሉ ከም ዝኾነ ኣይተዛረበን ወላ ትምህርቲ ክምህር ከሎ እውን እንታይ ድብሎም ነይሩ ትምህርቲ ክርስቶስ እንተ ደኣ ኮይንኩም እትደልዩ ኣባይ ሓዲሩ ዝዛረብ መንፈስ እግዚኣብሔር ኣለኒ እናበለ ካብ ባዕሉ ምንም ከም ዘይብሉ እቲ ዝገብሮ ዝነበረ ተኣምራት ንባዕሉ ካብ ክርስቶስ ምዃኑ መንፈስ ቅዱስ ዝሃቦ ከም ዝዛረብ ከም ዝነበረ ከዓ ይገልጸሎም ሓንቲ ኣብነት ኣብዚኣ ክነግረኩም እየ ቅዱስ ገብርኤል ንካህን ዘካርያስ ኣበሲርዎ ዘረብኡ ምስማዕ ምስ ኣበየ እንታይ ኢልዎ ኣነ ኣብ ቅድሚ ኣምላኽ ቆይመ ዘገልግል ገብርኤል እየ ነቲ ብግዜኡ ዝፍፀም ዘረባይ ምስማዕ ስለ ዝኣበኻ ወድኻ ክሳብ ዝውለድ ዓባስኩን ኢልዎ ልዕል ኢልና እንታይ ኢልና አንቢብና ነርና ሓይሊ እግዚኣብሔር እኳ እንተለዎም ሕጂ ብዚኣ እንታይ ንኽብል ደልየ ቅዱስ ገብርኤል ኪድ ኣበስሮ ተባሂሉ እዩ ተላኢኹ መፅዩ ዘካርያስ ምስማዕ ምስ ኣበየ ግን ቅዱስ ገብርኤል እንታይ ኢልዎ ዓባስኩን ኢልዎ
إذا خنبل كلنا حجي إجزابير ذهبهم سلطان سلزلهم كل زقبروها باسم إجزابير بتا أملاخ ذهبهم حيلي بحيل إجزابير كم زقبروهم بر كاب جزار أسوم منم كم زي قبرو ملاختي انتايلو عب مزمور داويد 34 قطر شو حتى ملاخ إجزابير أبزرياتهم سفر هو يسفر يناقفهم كا ملاخ أبزريانا خوينو يناقفنايو جن أتي منش مدحان أتي نت ملاخ نخناقفنا زلقون حيل زهابون زفت أرنون جن فت آري إيو ما يقولت قابر در عن تخيدنا كنحاول نغيلينا نا أبا قابر وين أو نقر نفس قدوس من يحويني لنا عند حرحاتنا ينجن أو نقر نفس قدوس كريستوسيو عاد حينك إجزابير يفويسك أمبر أنا يفويسك أيبلونيم دا ميكائيل بيت كريستيان كيتكا ما يقولت تحاتيبكا تحاول تغيليها نقدس ميكائيل بخما يحويها نيت الكايو أنا باسم كريستوسي يحويكا أنا يكون كن حويكا يدبلك سلازي كل منشي كاب إجزابيري قدسان يخونو حواريات يخونو ملأختي يخونو بزوح تأمرات كجبرو خلوه باسم كريستوس باسم إجزابير يمز جبرو كمهرو خلوه إجزابير كم زبالة كريستوس كم زبالة النابلو كم زمهرو كريستوس جن فتسوم عملاق سلازخانة فتسوم سبكا أنا كم زبل الله أنا خمزي يأزز الله النابلة يمهرن حقي يسرعن نيرو سلازي إذا ككافلا دليل صلي لكم سلسة معكم نجزابير أملاح تكبروا صلي لي يسمعكم الشيء جزينا عن تكمل سر جزابير ناباخمي الشيء كساب ندالو حجون عليه هو تسمعنا ديكون حاوي كمل الله يديكون كسي أنا ون طبق تجارة ترديات النحجي إجزابير مسكن سارة حفتنا زغربتها ممر سارة حجي زم حواتنا من إسيات سي كمزي بروفيت كوينة كمزي لني كل أملاخ كمزي لني يبلو مود حركة ديكونا خاطي زبلوه كفتسام يزبلوه زي فتسام زي اللي حجي دحر ديكونا إكسكيز يقربو مالتي حجي زاد قلت كالنا قل أزيا بقى بقلت تقلت إركا كريستوس ذهبكا قالو إزينا يبقى علي تيلكا أوف كورس سبس لزخونا خقاقة خليقن أملاخ يلني الكا الزارب سك دمنتاي دفرت أزيو دفرت مخانيات أملاخ قالوا زي لواتي قالوا زي حسي زبولو زدقمي كقبرو زحسب خقبرو زخون إنا بقلت نزوم حجي هوارات ينادبلو ناشتو حواتنا زلو ناشتو يوم كله بعد ما مالتي بعد إثيوبيا دي بكل عادي أمنا هنقبر تقوي الناسي زياس أملاخسي بقى خم حساو غير ما قربوا ولو خمو زي بلوم كله إيلنا دي ترأيهم كله ترأينا كم زبك أمس سبت على لها ديلي بقى خمزي بتعمي نخد سمعهم إذا خاني زحمة إجزابير كا بتي أمالات نت غيرو ينقركا بتخاء بعلو خاء تزبولو خاء حق أنت لا أخوي نتم عياس سبات كجلج قلمسي تزبولو زدقمن زل ألما ومخانون زي لوت يا تردانا صنيح كامو إجزابير تمسكن يكون ذات أصزياس أزيانة محواتنا تدليومن تدلينا نكن سمعون مالتي أملاخ زبولو زي لوت أملاخنا قالوا زي لوت زي حسو قالوا مو يا قالي وتسمع لنا دي أكون حاول آمين كلنا مع مازا ثانكيو هرايم بار جيزينا من تخم تكمل أبونا بمرجيتا نتعند دحر حليكم نيشي حساب كتكافلنا الرأي يغني اللي دي أكون حوي أبوتاتنا سلزلو نبوتاتنا هبلي كبر هبلي الشي تحتو من السواب لهم على خلتي يوم أبوتات عنعم هبهم ولون له الرأي كبر نزخر اسمي هون من الباتهم جزير زلنا خنا نبي نخيل وبشنو دا قدس النوم يبصحنا وات إزيمان أبزبل المصحفهم بسفيح نفس نسقان أسفيحهم قليس أمو اللو توم كن رخبون نخيل PDF سلزلو بناس داونلود كون سلزخيل زيادة خسف حالنا
ክንሪኦ ኣብናይ ግእዝን ኣብናይ ትግርኛን መጽሓፍትና ኣብ ዝበዝሕ ግዜ ክወራረስ ኢና ንሪኦ ማለት እዩ ኣብቲ ሓደ ነፍሲ ዝበሎ ኣብቲ ሓደ መንፈስ ዝብሎ ኣብቲ ሓደ መንፈስ ዝብሎ ከዓ ኣብቲ ሓደ ነፍሲ ይብሎ ምናልባት ኣቦታት ክቅድሱ ከሎ ቅዳሴኻ መእተው ጀሚርካ እዚአን ሰለስቲአን ይጽልወዮም ከምቲ ኩሉ ግዜ ንብሎ ግን እቲ መበገሲ ጥቕስና ካበይ ዝመጽእ ኣብ መጽሓፍ ቅዱስ ንነፍስን ንመንፈስን ብኸመይ ዝገልጾ ንዝብል መበገሲ ኮነና ኣብ ቀዳማይ ተሰሎንቄ ምዕራፍ 5 ቁጽሪ 23 ኣምላኽ ሰላም ባዕሉ ከዓ ንኹለንተናኹም ይቀድሶ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩምን ነፍስኩምን ስጋኹምን ብዘይመንቅብ ክርከብ ይተሓሎ እዩ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይመንቅብ ክርከብ ይተሓሎ እዩ ኣብ ዕብራውያን ምዕራፍ 4 ቁጽሪ 12 ዕብራውያን ቁጽሪ 4 ቁጽሪ 12 ቃል ኣምላኽ ሕያውን መስለጥን እሞ ካብ ክልተ ዝኣፉ ሰይፊ ዝበልሕ እዩ ነፍስን መንፈስን ሕጂ ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈላለ ዝሰጥም ኣብ ምሕላል ሓሳብ ልብን ከዓ ዝፈርድ እዩ ስለዚ እታ ከምቲ ፖፕሽኖዳ ኣብ ዝዋት ዜማን ዝብል ብሰፊሕ ገሊፆሞ ዘለው እታ መንፈስ ንብላ እታ ካብ ኣምላኽ ኡፍ ተባሂላ ዝተዋህበትና በጀካ ንወዲ ሰብ ንኻልእ ዘይተዋህበት እያ ማለት እቲ ነፍሲ ንብሎ ከዓኒ ልክዕ እቶም ደመ እንስሳ ዘለዎም እንስሳታት እውን ነፍሲ ኣለዎም ካብ እግዚኣብሔር ፍሉይ ትገብሮ ካብቲ ናይ ካልኦት ትንፋስ ዘለዎም ናይ ሰብ መንፈስ ፍሉይ ዘብሎ ከዓ ነፍሲ ፍሉይ ዘብሎ ከዓኒ እቲ እግዚኣብሔር ዝሃቦ ብምስለን መልክዕን ዝተባህለ እዩ እንስሳታት ህይወት ኣለዎም ይሞቱ ምስ ሞቱ ከዓ ተወዲዩ ማለት ንሰብ ዝተዋህቦ ግን ህያዊትን ዘለኣለማዊትን ለባዊት ህያዊት ነባቢት ደመ ነፍስ ኢሉ ምስታ መንፈስን ስጋን ብከምዛ ተሓሒዞሞን ምናልባት ርቕቕ ዝበለ ክኸውን ንኽእል እዩ ግዜ ረኺብና ኣብ ግዜኡ ሰፊሕ ኣምላኽ ፍቓድ እንተኾነ በዚ ንሎሚ ንሰማዕቲ እውን ክስታይ ከይገብሮም ምእንቲ በዚ ንሎሚ ከኣኽለኒ እዩ ስለዝተፈቕደለይ ብልቢ የመስግን ነቦታት ሃበለይ ዲያቆነ ቃል ሕይወት ተስማዕልና ኣቦና ንፅርት መልስያ ምናልባሽ ማማሳራ ተደይበሪሃ ኣይበረሀትለይን ክትብላ ትኽእል ኢኽን ኣብ ድመፅእ ዘሎ ሰሙን ብሰፊሑ ክድገም እተን ጥቕሲ ተደይሒዝኩም መንጊን ክነግረኩም ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ቁጥሪ 13 ቀዳመይቲ መልእክቲ ጳውሎስ ናብ ሰብ ተሰሎንቄ ምዕራፍ 5 ቁጥሪ 13 እታ ካልአይቲ ከዓ ዕብራውያን 4:12 ዕብራውያን 4:12 ጽቡቅ ጌርና ኣብ ገዛና ነንብበን ንነፍስን ንመንፈስን ኣብ ክልቲአን ጽቡቅ ጌሩ ጠቂስዎን ኣሎ ኣብታ ተሰሎንቄ ከዓ መንፈስኩምን ስጋኹምን ነፍስኹምን ይድብል መንፈስ ድማ ንደቂ ሰባት ጥራይ ከም ዝተዋህበ እታ እግዚኣብሔር ኡፍ ኢሉ እስትንፋስ ሂወት ሃበና ንደቂ ሰባት ጥራይ ዝተዋህበት መንፈስ ምዃና ነፍሲ ሰብ ከዓ ህያዊት ነባቢት ለባዊት ምዃና እንስሳታት ህይወት ኣለዎም ነፍሲ ኣለዎም ከም ናትና ግን ኣይኮነን ሞይቱ በስቢሱ ዝተርፊ ናይ ደቂ ሰባት ግን ኣብ ቅድሚ እግዚኣብሔር ንዘለዓለም ዓለም እንነብር ምዃንና ህያዊት ነባቢት ለባዊት ምዃናታ ናትና ነፍሲ ኣዝዩ ንጹር መልሲ እዮም ሂቦምና ቃል ሕይወት ተስማዕልና ኣቦና ደጊመ ቅድሚ ናብ ኣቦታትና ምሕላፍና ካብ ማሕበር ድኾነ ነገር ንሓደ ዕድል ክህብ ድኾነ ሓሳብ ተለና ወይ እውን ሕቶ ኣብ ድመፅእ ንዝምለስ ማለት እዩ ሕጂ ግዜ ዳኣኸለ ስለ ዝኾነት ዝኾነ ሕቶ ተለና ንሕተት
الشمبار نابو بوتاتنا كحلفكم نخوانا حتى لكم ولا موداتا زي اللاتني كتبلو تخليكم سدراك زيابير الشي مدرخ نابو بوتاتنا راي كلكم كما يمسيكم كما يكأنيكم جابير أملاخنا زتمسكن يكون نابزي قدس قبائي زاخا خبرنا أملاخنا مسقانا يخنو حونا ديكون محريك على هو تسمع لنا أبزل عليه معرق دم يبصحها مزمور زمركي حفتنا مأزا زماري ملاختي يسمع لنا نتا مزمورون بتقصتات غيركم كم مصحف قدوس زغلصكما كموينت توهبنا معرفات كتنببو كتنببا كابت تمهرنا يدما تردعنا كنس دتسنتنا يوخ نقلص زي تردعنا دما خنحتت كلكم تساتفكم እግዚአብሔር አገልግሎትኩም ይባርክ እዛ ዘለናያ ቤተ ክርስቲያን ሲ ሐዋርያዊት እንዲና ንብላ ሐዋርያዊት ክንብላ ዝኸአልና እንታያ እንተዳዕልና ሐዋርያት ካብ ክርስቶስ ተቀበልዎ نحن ድማ ካብ ሐዋርያት ዝተቀበልናዮ ስለ ዝኾነ ኢና ሐዋርያዊት ንብላ ግን ከምኡ ደላ ሓውና ዲያቆን እውን ተቂስዋ ንርታ ቁፅሪ 18 በዚ ድማ ንሱ እቲ ትእዛዝ ካብ ክርስቶስ ከም ዝኾነ ዳ እምበር ካብ ገዛእ ርእሱ ከም ዘይኮነ ይገልጽ كمهر كل خاء تتأمرات كاب كرسوس كاب منفس قدس توهب دأمبر كاب بعلو كم زخونة أي تزاربن بعلو خاء تمرت كرسوس انت دعا كومكم تدليس آباي حدير الزارب منفس اجزي آبيهر اللوني بلي نزاع قطر 10 شمن تمستنبت حانت تقصي تنبي بحالنا نيرا كبر هواريات مراف 16 قطر 18 كمزنا بلد كأ بزح معلت قبلت أولس دما قهيو قلت إلو نتمنفس كابا كتوصي باسم إيسوس كريستوس ذكى الله قبله بتاجزيتي أون وصي بسمن باسم إيسوس كريستوس كتوصي ذكى الله يا بيريم حرنا لومي دنا أقول لازم أسل مقصريح حجم أبزبانهم نتي سم كريستوس قال توسخي إنه وسخ حقوم ذكرهم بزحت الله إتوما سمات إتياتهم بصلوت كرادونا بصلوت كدقفنا دا أمبر كمتي حونا دياقون كبلت صنحي
حواريا باولوس باسم يسوس كريستوس كتوصي እእዝዘካ ኣለኹ ነቲ ከምኡ ኢሉ ዝተወልደ ን40 ዓመት ዝኣክል ኣእጋሩ ዝለመሰ ኣብ ግብረ ሐዋርያት ምዕራፍ 3 እውን ንጎሆ ሰዓት 9 ናብ ቤት ጸሎት ከኣቱ ከለዉ ዮሐንስን ጴጥሮስን ኣብ ኣፍ ደገ ኮይኑ ክልምን ከሎ ጴጥሮስ እንታይ ኢልዎ ናባና ጠምት ኢልዎ ንሱ ድማ ክጥምት ከሎ ተስፋ ምድሓን ስለ ዝነበሮ እግረይ ክምለሰለ እዩ ክቐንዕ እየ ኢሉ ዘይኮነ እዚኣቶምሲ ጠምት ዝብሉኒ ዘለውሲ ቆፂሮም ዘይኮነስ ሕፍስ ኣቢሎም ክህቡን እዮም ኢሉ ይመስለኒ ገለ ካብኣቶም ዝረክብ መሲልዎምሲ ኣተኪሩ ጠመቶም እዩ ዝብል ጴጥሮስ ግን እንታይ ኢልዎ ወርቅን ብሩርን የብለይን እቲ ዘለኒ ግና እህበካ ኣለኹ ብስም ኢየሱስ ክርስቶስ ናዝሬታዊ ተንስእ ተለዓል በሎ እሞ ብኡ ንብኡ ድማ ሓፊሉ ተሰራሰረ ክብሪ ንኣምላኽ ይኹን እዚ ስም እዚ ሕጅና ከለና ኢና ሎሚ ሕማምና ዝበዝሕ ዘሎ ሓዘንና ዝበዝሕ ዘሎ መከራና ዝኸፍእ ዘሎ ምክፍፋልና ድማ ዝበዝሕ ዘሎ ነዚ ዝረገፀት ቤተ ክርስቲያን ኣቦኣ ተኣስር ኣገልገልካ ተኣስር ምእመናና ድማ ክጥርንፍ ደይከኣለት ሽማ ሃዋርያዊት ተግባራ ግና ካልእ ዝኸውን ዘሎ ምክንያቱ ንክርስቶስ ካልእ ተለጣፊ ኣየድልዮን እዩ ንዓይ ክርስቶስ ክልጠፈኒ የድልየኒ እዩ ብዘይ ክርስቶስ ሓንቲ ክገብር ኣይክእልን እየ ኣነ ግና ንክርስቶስ ተለጢፈ ንክርስቶስ ኣይሕጉዘን እየ ዝገብረሉ ነገር የብለይን እሞ ትእዛዝ ካብ ክርስቶስ ከም ዝኾነ ዳ እምበር ካብ ገዛእ ርእሱ ከም ዘይኮነ ይገልጽ እቲ ኩሉ ተኣዚዝና ንገብሮ እቲ ባና ኮይኑ ዝፍጽመ መን እዩ እቲ ኣዛዚ ክርስቶስ እዩ ምክንያቱ ነታ ሓቀኛ ምሲላ ደድሕሪኦም ትዘውር ዝነበረት ስም ክርስቶስ እያ ተልዕል ነይራ ግን ልባዊ ድዩ ነይሩ ቅዱስ መንፈስ ድዩ ኣብ ውሽጣ ኮይኑ ስም ክርስቶስ ዝፅውዕ ነይሩ ኣይኮነን ትርኩስ መንፈስ እዩ ዋላ ነቶም ኣብቲ መቃብር ዝቕመጥ ዝነበረ እውን እኮ ብማዕደኑ ክርስቶስ ምስ ረኣዮ ኣብቲ ሕሙም ሓዲሩ እንታይ ኢሉ ኣታ ቅዱስ ወዲ ኣምላኽ ምሳኻ ኸ እንታይ ኣሎና ሰይጣን እኮ ርኩስ ኢልዎ ይፈልጥን ኢኑ ክርስቶስ ግን ግብሪ ሰይጣን ርኩስ ስለ ዝኾነ ግን እሞ ንሕና ድማ ብስም ኢየሱስ ክርስቶስ ክትወፅእ እእዝዘካ ኣለኹ ወርቅን ብሩርን የብለይን እቲ ዘለኒ ህበካ ኣለኹ ብስም ኢየሱስ ክርስቶስ ግና ናዝራዊ ተንስእ ተለዓል ሎሚ ወርቂ ብሩር ዶላር ኣብ ጅባና ከይህልወና ክእል እዩ እሱ ይኮነን ጨኒቕና ዘሎ ክርስቶስ ናዝሬታዊ ኣብ ልብና ዘይምህላው እዩ ንኩሉ ገኒሕና ከነውፅእ ንኩሉ ሕማም ክንፍውስ ንኩሉ ዝፀልመተ ከነብርህ ንኩሉ ዝመረረ ድማ ከነጥዕም ዓብ ስም ኢየሱስ ክርስቶስ ናዝራዊ ኣሎና እሞ ንጠቐመሉ ሃዋርያዊት ክንብላ ተኮይንና ቤተ ክርስቲያንና ሃዋርያት በዚኦም ሓሊፎም ንሕና ድማ በዚ ተቐቢልና በዚ ዓቂብና እንታ ክንገብራ ከነሳግራ እዩ ኣምላኽ ንኩልና ይሓግዘና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ነዞም ሓዘንተኛታት ብጸሎት ክንዓጽወሎም ምእንቲ ክንከይድ ኣብዚ መደብና ብጸሎት ክንዓጽኢና እግዚኣብሔር ይሓግዘና ቶም ሰማዕና ሰሚዕና ኣለና ቶም ዘይሰማዕና ምናልባት ጽባሕ ዝጥዕመና ካብ 9 ፈረቓን ኣብዚ ፍትሓት ኣሎ ናይ ኣቦና ኣቦይ ሚካኤለ መጺና ነፍሶም ምምሓር ክንብል ንሕዝናን ድማ እግዚኣብሔር የጽንዕኹም ክንብል ንኩልና ናይ ጽባሕ ሰባት ግበረና ራይ እዛ በእንተ ሰላም ከም ብባኤ እሞ ኣቦና ኣቦይ ቆመስ ኣባ ኪሮስ ድማ ብጸሎት ተዓጽውልና እዮም ምክንያቱ ሰላም ኣብ ኩሉ ስለ ዘድልየና እታ ምእንቲ ሰላም ክንጽልያ ኢና ምእንቲ ሰላም ዝጽለ
ጸሎት ከም በሓድሽ ኩሉን ዝሕግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላምን ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ ምእንቲ ሰላም ጸልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ብሕሊናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ንኩሉ እግዚኣብሔር ልምነካን ማልደካን ኣለና ኦ ንጉስ ሰላም ሃበና ኩሉ ሂብካና ኣኸሞ እግዚኣብሔር ኣጥርየና ጸጋኻው ነፍሰልና ጀካኻ ንፈልጠ ባዕዳ ኣምላኽ ይብልናን ቅዱስ ስምካ ንሰምን ንጽውዕን ኣሎና ኣብ ሰማያት ዘለኻ ንስኻ ሰላም ከዓብ ለነፍሲ ኩልና ሓድር ኣብዚ ዓለምን ዝንባርና ብሰላም ሓሉ ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ መኳይንታ ኣዛብ ከዓ ምኽራሃብ ኣብ ምእታውናን ምውፃናን ዘለዎ ጎራውትናን ብኩሉ ሰላም ሓልዎም ብህድዑን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም ኣሜን ኣቦና ብጸሎት ክዓጽውልና እዮም በስመ አብ ወወልድ ወመንፈስ ቅዱስ አሐዱ አምላክ አዴና ቅድስት ድንግል ማርያም ምእንታና ብትገብሮ ጸሎትን ልማኖን ኣርባዕተ ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ዘይለበሱ ኣርባዕተ እንስሳን 24 ካህናት ሰማይን ምእንቲ ጸሎት ቅዱስ እስጢፋኖስ ሊቀ ዲያቆናትን ምእንቲ ጸሎት ቅዱስ ጊዮርጊስ ሊቀ ሰማዕታትን ምእንቲ ጸሎት አቦታትና ነቢያትን ሐዋርያትን ሰማዕታትን ምእንቲ ጸሎት ቅዱሳን አቦታትና ገዳማውያን ባሕታውያን ስውራን ክብል እግዚአብሔር አምላኽ ገጹ የብርሃልና ብሰማይ ዘሎ ምሕረቱ ውርደልና ምድር ዘሎ መዓቱ እንጥጠልና እግዚአብሔር አምላኽ ፍርሓትና ናብ ትብዓት ይለውጠልና ፍጹም ሰላም ቤተ ክርስቲያንና የርኤና እግዚአብሔር አምላኽ ነቶም ብረድኤቱን ብምሕረቱን ዘጽንዓና አጽኒዑ ነቶም ዝተረፉ እግዚአብሔር አምላኽ መንፈስ ትብዓት ይዓድለልና ኩሉ ዝከኣሎ ዘይሰኣኖ እግዚአብሔር አምላኽና ውሉድ ብምስኣን ዝጓሃዩ ስድራ ቤት ስም አምላኽ ዝቅድሱን ምርኣዮም ልቢ ዝሕጉሱ ውሉድ ይሃበልና ኣብ ወፅዓን ኣብ ፀበባን ኣብ ሽግርን ዘለው እግዚአብሔር አምላኽ ተስፋን ፍትሕን ኮይኑ ከሳጋግሮም ቅዱስ ፍቃዱ ይኹነልና ነቶም እግዚአብሔር አምላኽ ዘርሃወልና ድማ ነቲ ዝሃበና ግዜ ነቲ ዝሃበና ራህዋን ንክብሪ ስሙ ክንጥቀመሉ የብቅዓና ብነፍሲ ዕቁባ ሚካኤል ኣብ ርሑቕ ገነት ኣብ ሕፉ ቦታትና አብርሃምን ይስሐቅን ያዕቆብን ይዕርፈልና ብቑዓት ይግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ክፋድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ሕናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ በልኪ ኃጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ፍቅሪ እግዚአብሔር ብምሉእ ከምታኒ ዓደ ይፍታህ ወይ ስረ እግዚእነ መድኃኒነ ኢየሱስ ክርስቶስ ናይ ካህናት ሓለቓ ሓዳጋ ኃጢአት ወሃቢ ጸጋ ነቦታትና ሐዋርያት ስልጣን ዝሃቦም ኣብዚ ቦታ ዝተረኺብኩም ዘለኹም ኣቦታተይ ካህናት ኣሕዋተይ ዲያቆናት ናይ ክርስቶስ ኣገልገልቲ ሰብኡትን ኣንስትን ኣወዳትን ኣዋልድን ካብ ኃጢአትኩም ፍቱሓትን ንጹሓትን ኩኑ ንመንግስተ ሰማያት ድልዋት ይግበረንን ይግበርኩምን 12 ግዜ እግዚኦ መሃረነ ክርስቶስ ዚዮ መሃረነ ክርስቶስ ኦ ኣቦይ ካህን ኣብ ቅዱስ ጸሎትካ ዘክረን ከምኡውን በእንተ እግዝእትነ ማርያም መሃረነ ክርስቶስ ንበል 12 በእንተ እግዝእትነ ማርክሶስ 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 በእንተ እግዝእትነ ማርያም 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 መሃረነ ክርስቶስ ፍቅሪ እግዚአብሔር አቦ ጸጋ ሓደ ወዱ ጎይታናን አምላኽናን መድሓኒናን ኢየሱስ ክርስቶስ
حبرة وهبتات ناي منفس قدسن مساخاتكم يخون سلام حدروا آمين سلام دارهم إن على هيوت يسمع لنا تسألي صلوت تموهبت مرت كله كرم እግዚአብሔር በሲሑ ማዓት ዘቁርር ምሕረት ዘውርድ ይግበረልና ኩልኩም ህዝበ እግዚአብሔር ናይ ቅድስት ቤተ ክርስቲያን ትህቦ አገልግሎት ግዚኹምን ስራሕኩምን ብምውሃድ በአንቃድዎን ብጥብዓትን ክትከታተልዎ ዘምሰኹም ከዓ እቲ ብሕቡእ ዝርኢ እግዚአብሔር እሴተ ጻድቃን አስበትሑታ ንኽፈልኩም ትብል ከምቲ ክሳብ ዝተዓዚ ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ዝረዳእና ከምኡውን ንዝመጽእ ግዜና ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ናይ እግዚአብሔር ቅዱስ ፈቃድ ይኹነልና። ሰላም ለይቲ ብሰላም ይራኸበና። آمين ቃል ህይወት የስማዓልና ቦታትና ኩልኩም ደሓን ሕደሩ። አሜን። ቃል ህይወት የስማዓልና ቦታትና ኩልኩም ዲያቆን ሓውና ብሩኽ ለይቲ። አሜን። ቃል ህይወት አሜን። ቃል ህይወት የስማዓልና ብሩኽ ለይቲ ሕደሩ። ስለዝነበረና ናይ ትምህርቲ ጊዜ እግዚአብሔር ዝተመስገነ ይኩን። ቃለ ህይወት የስማዓልና ብሩኽ ለይቲ። አሜን። ኩልና